ይከኣሎ ኩሉ ዝከኣሎ ነብጃካ በደሎ ናንፀልካዮም ፀረካዮም ድሮ ኩሉ ኢልካ እንታይ ፀገም ኣሎ? ሓመልካዮም ኣቶም ሰለሎ ናዶና ሕጊና ቤልዮ ናዶና ሕጊና ቤልዮ። ይከኣሎ ጅግና ይከኣሎ። ድምፂ ለዛ ወሳዓሎ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና ባዳና ጽነት። ይከኣሎ ኩሉ ይከኣሎ ኩሉ ጎደሎ ኣንሰልካዮም ተረካዮም ድሮ ኩሉ ኢድካ እንታይ ፀገም ኣሎ? ሓመልካዮም ኣቶም ሰለሎ ናዶማ ይከኣሎ ጅግና ይከኣሎ ይከኣሎ። ኣብ መጋቢት ወፀ ካብታ መዝገብ ንቁጡብ መጥቃዕቲ ንግብግብ ምንጭታት ፍጻመ ገላዝብ ይከኣሎ ክደቢ ዘበዘብ ይከኣሎ ክደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ፀበባ ርኹት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ጉያ ተቐበለን ከም ዛሬባ። ይከኣሎ ጅግና ይከኣሎ ይከኣሎ። ድምፂ ልዛ ይወስዓሎ ሓይሊ መግዛእቲ ይስቓሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባናና ጽነት በሪሁ ሊዑ ባና። ዓዲ ሽሩም ታንቱ ምስ ለኮታ ክሳድ ምሽናቕ ዒልካ ዶናንታ ኣብ ዓበትና ናብ ማሕተም ሰዓታ ኣብ ዓበትና ናብ ማሕተም ሰዓታ ኣይረኸብኩን ስኢነ መሰታ ይከኣሎ ይከኣሎ ዛንታ ይከኣሎ ይከኣሎ ክኾን ምድረ ሰማይ ስዩም ኣበልካዮም ዛሕላይ ማሕላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ። ድምፂ ልዛ ይጎስዓሎ ሓይሊ መግዛእቲ ይስቓሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባናና ጽነት ባናና ጽነት ባናና ጽነት። ሕራይ ሰላም ሰላም ተኸታተልቲ መደብና መደብ ደቂ ሓደ ልቢ ከመይ ኢልኩም ውዒልኩም ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ከዓ ተፈጥሯዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰላም ደጊመ ደጋጊመ ከመይ ኣምሲኹም? ንገሊኹም ከዓ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንእሽተይ ኣርእስቲ ሕጂ እውን ከምቲ ልሙድ ሒዘልኩም መፂአ ኣለኹ። እታ ኣርእስቲ ናይ ሎሚ ምሸት ከ እንታይ እያ ትብል ዘላ? ባህልና ኩሉ ፀፀቡቑ ዝሓቆፈ እዩ እያ ትብል። ባህልና ሲ ኩሉ ፀፀቡቑ ዝሓቆፈ እዩ። ባህልና ባህሊ ኤርትራውያን ኩሉ ፀፀቡቑ ዝሓቆፈ እዩ። እሞ ንሕና ደኣ እሞ ናበይ ገፅና ኢና? ምስ ባህልና ዶ ዋላ ካብ ባህልና ወፃኢ? ኣብ ውሽጢ ባህልና ዶ ዋላ ፎሪ? ኣብ ዝብል ኣርእስቲ እየ ሒዘልኩም መፂአ ዘለኹ። ስለዚ ባህሊ ክንብል ከለና ሓደ መሰረታዊ ጠማሪ ናይ ሕብረተሰብ እዩ። ኣብ ውሽጢ ባህሊ እንታይ ከም ዝርከብ ንዓኹም ኣይጠፍኣኩምን እዩ። ቅልጥፍ ኢልኩም ሃይ እንተኢልኩም ንፅቡቕ። ምኽንያቱ ኩሉ ግዜ ንሕና ኣብ ሙዚቃ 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 ዘይኮነ ክንጥቀመሉ ዝግባኣና ንሕና እንታይ እዩ? ግዜ እዩ። ናይ 1 ሰዓት መደብ ስለ ዘለና ፕሮግራምና መደብ ደቂ ሓደ ልቢ ከምዚ ዝረኣኹሞ ለንቀነ ብፍላይ ሳብ ምህዳን ኣንበጣ ጉዲ ኮይነ ከይደ ቀንየ እንዳኮርኩ ከማን ክንደይ ነቐፌታ ኣይደለን ንበዚ በዓል ሓሳድ መሳድ ክንደይ ነቐፌታ ኣሎ። ብዝኾነ ኣነ እቲ ነቐፌታ ቅበሎ እየ። ንምንታይ ስራሕ ፃዕቂ ይኣቱ ብሉ እሞ እቲ ግዜ ኣክል ይኣቱ ብሉ እሞ ግዜ ኣክል ድኽም ከኣ ብል ሕጂ ሓርካ እቲ ነገር ዝሕል እንድሕር ኢሉ ሎምስ ደሓን እዩ ዘሎ ገሌኻ ትብል። ንሕና ካብ ብተፈጥሮ ኣብ ፅንኩር ኩነታት ኢና ንበልሕ። ኣብ ከምኡ ስለ ዝኾነ እንተዘይኮይኑ ካልእ ኩሉ ፐርፌክት እዩ። ስለዚ ከምቲ ድበልናዮ ኩሉ ግዜ ትጠራጠሩ። ተጠራጣሪ ምዃን ኣነ ሰብ ኣይፈቱን እየ። ሰብ ክበሃል እንድሕር ኮይኑ ኣብ መትከሉ፣ ኣብ ዕላምኡ፣ ገጥ ሰጥ ስጋብ ብግዜ ዘሎ ህይወቱ። ክመውት ከሎ ከማን ክብርታት ኣለዎ እኮ። ሓደ ሰዓት ኢሉ ላንጋ ላንጋ ገለ ኢኻ ትብሎ። ትርር ዝበለ ተኮይኑ ከዓ ፅቡቅ ጌርካ ትቐብሮ ማለት እዩ። ስለዚ ስጋብታ ጉድጓድ ሰጥ ክንብል ኣለና ኣብ ዕላማና ማለት እዩ። ስለዚ ሃይ በሉኒ ኢኹም። ሃይ ክትብሉኒ ከዓ ክፅበየኩም እየ። ምክንያቱ ካባኹም ቻርጅ ክገብር ደልየ፣ ቻርጅ እንድሕር ገይረ ከዓ ፅቡቅ እዩ። ስለዚ ኩሉ ግዜ መደብና መደብ ደቂ ሓደ ልቢ ሓይሊ ናይቲ ህዝቢ ከምቲ ኩሉ ግዜ ንብሎ፣ ዓይኒ ናይቲ ህዝቢ፣ እዝኒ ናይቲ ህዝቢ፣ ብሓፂሩ ከዓ እቲ ስነ ሓሳብ ናይቲ ህዝቢ እዩ። ካብ ህዝቢ ናብ ህዝቢ ማለት እዩ። ኣካል ህዝቢ ስለ ዝኾንኩ ኣነ። ስለዚ ሃይ እንተኢልኩምኒ ተመራፂ ይኸውን፣ ዕድል ክህበኩም ማለት እዩ። ኩሉ ግዜ ኣነ እንድሕር ጀሚረ ግን እቲ ዕድል ኣይክትረኽብዎን ኢኹም ማለት እዩ። እቲ ኩሉ ግዜ ሕጊ ኸ ኣሎ እንዲ፣ ነቲ ሕጊ ኸ ሕጊ ሕጊ ንብል ኢና፣ ብፍላይ ኣብዚ ዲያስፖራ ድሓር ክገልፆ እየ። እቲ ሕጊ ኸዓ ኩሉ ግዜ ክህሉ ኣለዎ። ሕጊ እንድሕር ኣለኻ በቲ ሕጊ መሰረት ክንከይድ ስለ ዘለና ብኸምኡ ክንከይድ ማለት እዩ። ሕጂ ሃይ እንተበልኩምኒ ተመራፂ ይኸውን ማለት እዩ። ካልእ ከም ሓበሬታ ኣብ ግዜ ይሓፅር ኣሎ ትብል ኩሉ ግዜ፣ ግዜ ንዓይ ከዓ ነውሓኒ ኣሎ። እቲ 1 ሰዓት እና ብዝሕ ከማን። ትደኽሙ ዶ ሓደ ሓደ ግዜ? ድኽም ስለ ዝብል። ሕጂ ሓደ ሓደ ግዜ ከዓ ከምኡ እዩ። ብዝኾነ እቲ መደብና መደብ ደቂ ሓደ ልቢ ፕሮግራም ዝጅመረሉ ብዙሓት ሰባት ትሓቱኒ። ካብ ሰዓት 8 ናይ ኤውሮጳ ኣቆፃፅራ ንድሕሪት ዘሎ እዩ። ቅድሚኡ ኣይንኣቱን ኢና። ካብ 8 ንድሕሪት ዘሎ፣ 8፣ 8:30፣ 9፣ ካብዚ ንድሕሪት ዘሎ ኣብቲ ዝኣትወሉ ግዜ ካብኡ ንንዮ ተዚኣትየ ካብ 9 ንድሕሪት ገለ ኣትየ ኣይፈልጥን እየ። ስለዚ እዚ ይመስል ማለት እዩ። ሰላም ብምልእኹም እቶም ትኣትዉ ዘለኹም። ሕጂ ነቶም ቀዳሞት ጥራይ 10 ኮኑ ስም ፅዋዕ ኣቢለ፣ እቶም ካልእ ሰላም ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ዲመራ። ሓራይ እንተለኹም ኣብቲ ኢንባክስ ክንርኢ ኢና። ኣብቲ ኢንባክስ ከዓ እንተዘየለኹም ነታ ዘላትና ምሸት ማለት እዩ ክነምስየላ ኢና ማለት እዩ። ኦኬ። ኦኬ፣ እምበኣር ሕራይ የለኹምን። ኦኬ። ሕራይ እንታይ እያ ትብል ኣርእስትና? ባህልና ኩሉ ፀፅቡቑ ዝሓቆፈ እዩ። ባህሊ ሓደ መሰረታዊ ናይ ሓደ ሕብረተሰብ እዩ። ባህሊ ማለት እንታይ እዩ? ሓደ ነቲ ሕብረተሰብ ከንብሮ ዝኽእል ናይ ህዝቢ ሕጊ እዩ። ኣብ ውሽጢ ባህሊ ዲሞክራሲያዊ ሕጊ፣ ዳኛ ሕጊ፣ ፖሊሳዊ ሕጊ፣ ዲሞክራሲያዊ ይኹን ባህላዊ ይኹን ሃይማኖታዊ ይኹን ኩሉ ዝሓቆፈ ባህሊ ይበሃል ብሓፂሩ። ምናልባት ኣብ ኤሪትራ ዘሎ ባህሊ ኩላህና ከም ስድራና ንዓብየሉ። ሕጂ እቲ ዝሕጉሰካ እዞም ኣብዚ ደገ ዋላ ተወሊዶም ዝዓበዩ እታ ቋንቋ ዝሓፅሮም እያ ኣምቸ እንድዮም፣ ባህሊ ናቶም ግን ኣይገድፉን እዮም። ሕጂ ባህሊ እንታይ ማለት እዩ? ካባኻ ዝዓቢ ሓደ ምኽባር ዝበሃል ኣሎ። ነዴኻ ኣደ ኢልካ ተኽብራ። ኣዴኻ ህረም ድያ ኣብ ባህልና? ኣይህረምን እያ። ኣቦኻ ህረም ድያ? ኣይህረምን እያ። ኣዴኻ ትፅረፍ ድያ? ኣይትፅረፍን እያ። ኣቦኻ ትፅረፍ ድያ? ኣይፅረፍን። ይሕመቕ ይንፋዕ ኣይትፀርፎን ኢኻ። ኮሪኻ ክትከይድ ትኽእል፣ ግን ኣቦኻ ነዴኻ ኣይትፀርፎን ኢኻ። ሕጂ ባህሊ እዩ እዚ። ሃይማኖታዊ ባህሊ። ሕጂ ሃይማኖት ጥራሕ ዘይኮነ፣ ሃይማኖታዊ ባህሊ ኣብቲ ውሽጢ ናትና ባህሊ ኣዝዩ ቁርዑይ ዝኾነ ባህሊ ኣለና። ሕጂ ምናልባት ከም ካልኣይቲ ሕቶ፣ ንሕና ደኣ እሞ ናበይ ገጽና ኢና ትብል ሕቶ ግን ኣሎ። ኣብዚ ዲያስፖራ ሕጂ እንድሕር መፂና ባህልና ክነጥፍእ ኣለና ድዩ? ባህልና ክንጉሕፍ ኣለና? ምክንያቱ ባህሊ ክንብል ከለና ንዓና ዘዕበየና፣ ነቲ ሕብረተሰብ ናትና ዘዕበየና። ብዘይ ባህሊ ኣይነብርን። ኣሜሪካ ናታ ባህሊ ኣለዋ፣ ኤርትራ ናታ ባህሊ ኣለዋ፣ ኢትዮጵያ ናታ ባህሊ ኣለዋ። ባህልታትና ግን መምስቲ ናቱ ዓድታት ኣሎ፣ ክብርታት ኣሎ፣ ቫልዩ ኣሎ። ገለ ልዕል ብል፣ ገለ ትሕት ብል፣ ገለ ፅቡቕ፣ ገለ ሕማቕ፣ ሕማቕ ባህሊ ዘሎ እውን ኣሎ። ንኣብነት ኣብ ዕራብ ዘሎ ሕጂ ሓደ ሰብኣይ ሸሞንተ ሰብኣይ ሰበይቲ ክምርዖ ኣለዎ፣ 20 ሰበይቲ ክምርዖ ኣለዎ። እዚ ናቶም ባህሊ እዩ፣ ንዓና ግን ሕማቕ እዩ። ሓቀይ ድየ? ንኣብነት ኢና ንብል ዘለና ሕጂ። ኣብ ዓድና ከዓ ከምኡ ሕራይ፣ ከምቲ ዓቕምታት ናትካ፣ ንስኻ ክንድኡ ክትምርዖ ደሊኻ ኣይደለኻን፣ እቲ ዓቕምታት ናትና እዩ። ግን ኣብ ባህሊ ናትና ከምኡ ኣሎ ድዩ? 10 ሰበይቲ፣ 20 ሰበይቲ። ኣብ ባህልና ጓል 8 ዓመት ትምርዖ ዲኻ? በዓል የመን ኣሎ ሕጂ። ጓል 8 ዓመት ክምርዖ ኣለዎ፣ ጓል 10 ዓመት ክምርዖ ኣለዎ። ወዲ 80 ዓመት፣ ወዲ 50 ዓመት፣ ወዲ 70 ዓመት። ባህልና ግን ከምኡ ኣይኮነን። ንኣብነት ንብል ማለት እዩ። ካልእ ካባኻ ንዝዓቢ ኣኽብር ዝብል ኣብ ቅዱስ መጽሓፍቲ ዝተጻሕፈ ኩሉ ግዜ ኣባና ከዓ ከምኡ ኣሎ። ኣቦ፣ ኣደ፣ ሓትናይ፣ ኣሞይ፣ ንዝኾነ ይኹን ብዘይገድስ፣ ንተጸገመ፣ ዝተሸገረ፣ ንዝዓረቐ፣ እዚ ባህሊ ናትና። ምናልባት ሕጂ ኣብዚ ዲያስፖራ እንድሕር መጺኻ ባህልኻ ክትቅይር ኣለካ። ኣብ ውሽጢ ባህልና ትፈልጡ ዶ? ኣብ ኤሪትራ ምናልባት ሕጂ ኣብ ውሽጢ ባህልና ዲሞክራሲ ኣሎ፣ ትፈልጡ ዲኹም? ዲሞክራሲ እንታይ ማለት እዩ ግን? ዲሞክራሲ ሰብ እንዳቐተልካ እንዳሓረድካ ኣይኮነን። ፍትሓዊ ዝኾነ ማለት እዩ። ንኣብነት ኣብ ውሽጢ ባህልና ተሓቂፉ ትረክቦ ሕጂ ካብ ሕጊ ንላዕሊ ኣብቲ ናትና ናይቲ ናትና ገዛእ ርእሱ ናይ ባህልና ሕጊ ኣብ ምንታይ ኣሎ? ንኣብነት ሓደ ሰብ ኣጋጣሚ ሰብ ይቐትል፣ ወይ ብሓደጋ ኹን ወይ ብወዝቢ ኹን ወይ ብባእሲ ኹን ሰብ ይቐትል ኣብ ዓድና። ሕጂ ኣብቲ ውሽጢ ባህልና እንታይ ኣሎ? ጋርን ጓልን ዝበሃል ኣሎ ኣብ ውሽጢ ባህልና። እዚ ተሪፉ ኸ እንታይ ይበሃል? ንስኻ ኩሉ ግዜ ነቲ ዝገበርካዮ ኣብ ሕጊ 26 ዓመት፣ 30 ዓመት ካብ ዝፍረድ፣ እቶም ዓበይቲ ዓዲ እንታይ ይገብሩ? ናቶም ባህሊ ኣለዎም። ንመንግስቲ ከይዶም፣ ንሕና እቶም ተባእሱ ስድራ ቤት ዓሪቕናዮም ኢና፣ ጋር ሂብና፣ ተረዳዲእና፣ ስለዚ እቲ እሱር ሃቡና። ኪዱ ባዕልኹም ትፈልጡ ኣይብልኒ መንግስቲ። ፈርሙ ኢሉ ነቶም ዓበይቲ ኣካላት ኣፈሪሙ ነቲ እስር ቤት ሰዶ እዩ። እዚ ሕጂ ኩሉ ግዜ እንታይ እዚ ኣብቲ ውሽጢ ናትና ባህሊ ሓደ ዓብዪ ዲሞክራሲያዊ ዝኾነ ባህሊ ወይ ሓደ ቁርዒ ዝኾነ ሕጊ ከም ዘሎ እዩ ዘረድኣካ ማለት እዩ። ባህልና ብዙሕ ነገር ከም ዝሓቆፈ ሃብታም ምዃኑ ከዓ ባህልና ነፍሲ ወከፍ ኤርትራዊ ክግንዘቦ ይግብኦ። ንኣብነት ኣብ ገለ ባህልታት ዘሎ ሕጂ ጓል ድኻን ጓል ሃብታምን ክትምርዖ ከላ ሓደ ዓይነት ባህሊ ገይራ እያ ትምርዖ። እቲ ሃብታም 40 ግራም ወርቂ እንድሕር ዝእዘዝ ዘላ ኮይኑ፣ እታ ድኻ ኸዓ 40 ግራም ይእዘዝ ዘላ። መን ይኸፍላ? ካበይ ክመጽእ ትብሉ ትኾኑ ኢኹም። እቲ ባህሊ ኣሎ። ዓበይቲ ዓዲ ይእከቡ እሞ ኣብቲ ዳስ ኳሕ ኳሕ ኣብሉ ነቲ ዳስ። ኣቦታት ዓድና እዎ መጓልና ነፋኒ ኢኻ ትብል። ዋላ እቲ ሓሙ ዘሎ ጓል ከፋኒ ይወጽእ ንደገ። ንደገ ምስ ወጸ ገንዘብ ተዋጺኡ ፋክቱራ ያረ ናይቲ ወርቂ ገንዘብ ነቦ ነቲ ድኻ ወይ ነታ ድኻ ሰበይቲ ነቲ ድኻ ሰብኣይ ገንዘብ ኣይተሓተን። ናይቲ ዓዲ ተሓታቲ ሓደ ሃብታም ዝኾነ ባህልኻ እዩ ሕጂ። ባህልና ሽዑ ጓልና ነፋኒ ኢልካ ጓልካ ብግቡእ ብዕሰሌ ጌርካ መሪቕካ ኸዓ ተፋኒ። ድኻ እንድሕር ኮይኑ ማይ ሓጺብኩም ሃቡኒ ባዕልኻ ሂባኒ ዓበይቲ ዓዲ ይጽውዕ ጓል ኢሎምኒ ኣለዉ። ስለዚ ኣቦታት ክጽዋዕ ኣላ ኢሉ ዓበይቲ ዓዲ ይጽውዕ። ስለዚ ዓበይቲ ዓዲ እንድሕር ጸዊዑ ሕጂ እቲ ባህልና እንታይ እዩ? እሞ ጓልና ማይ ሓጺብካ ሰዳ ዝበለ እቲ ኣቦ ወይ እታ ኣደ ኖ ጓል መን ኮይና ከምዝን ከምዝን ክተምጽእ ኣለካ ብሎ። መን እዩ ዝሕተቶ? ዓበይቲ ዓዲ ሕተትዎ። እቲ ባህሊ እዩ ዝሕተቶ። ሕጂ ኣብ ኩሉ እዩ ሕጂ ኣብ ሃይማኖትና ሓደ ዓይነት ባህሊ ኣለና። መብዛሕትኡ እንተሪኢኹሞ ኣብ ዘዘብኡ ብፈላለ ኾኑ ኣብ ሽዱሽተ ዞባ ግን መብዛሕትኡ ተመሳሳሊ ኣለና ኣብዚ ሕጂ። ሕጂ ሓደ ካብቲ ባህልና እዩ። ኣብቲ ውሽጢ ባህልና ሕጊ ከም ዘሎ ማለት እዩ። ንኣብነት ሰብ ይሰርቕ ንበሎ፣ ሰሪቑ ነተን ዝሰረቐን ክኸፍለን ኣለዎ። ከፊሉ ግን ክእሰር ኣለዎ። ኖ። ስለዚ ንሕና ምሕረት ጌርናሎም ኢና። ክንዲ ዝቆልዑ ዝእለይዎ ኣለዉ። ስለዚ ኣውፃልና ኢልካ ኻ ነቲ ምስቲ ስድራ ቤት ዝተገብረ ኣብ መንጎ እቲ ባህልኻ ሕጂ ናይ ገዛእ ርእሱ ሕጊ ኣለዎ። በቲ ሕጊ ዲሞክራሲያዊ ዝኾነ ሕጊ ኸዓ ፍትሕ ይግበረሉ ማለት። ሕጂ ማሕበራዊ ፍትሒ ዝነገሶ ባህሊ ኣለና። ኩሉ ግዜ ካባኻ ንዝዓቢ ኣኽብር ንዝበሃል ከዓ ምናልባት ኣብ ዓድና ሕጂ ባህሊ እቲ ባህሊ እንታይ እዩ? ኣቦ ኢኻ ትብሎ፣ ረጊፅካዮ ትሓልፍ ኢኻ። ከመይ ትሓድር ኣቦ ትብል ባህልና። ከመይ ትሓድር ኣደ፣ ከመይ ትሓድር ኣቦይ፣ ሓትነይ፣ ኣሞይ፣ እዚ ባህሊ እዩ። ኣይኮነን ዶ ወስ ኢልካ ክትሃርሞ ኣብ ዓድና ካባኻ ዝዓቢ ክትጸርፎ ከማን ኤህ እንተ ኢልካስ ኣብቲ ጉድጓድ ከይድካ ትመውት እዩ ዝመስለካ። ሕልፍ ኢልካ ክትጸርፎ ይትኽእል ኢኻ። ባህሊ እዩ ሕጂ። ሕጂ ኣብቲ ውሽጢ እንታይ ባህሊ ኣሎ? ኣብቲ ውሽጢ ባህሊ ቅዋም ኣሎ። እቲ ቅዋም ሓደ ካብቲ ዝበልኩኹም እዩ። ሰብ ዝቐተለ እንድሕር ኮይኑ ቅዋም ናቱ ኣለዎ። በቲ ቅዋም ናይቲ ዓዲ፣ በቲ ቅዋም ናይቲ ባህሊ እቲ ሰብ እንታይ ከም ዝግበር ኩሉ ሻዕ ንርኢና እንድሕር ርኢኹም ዋላ ብኤሪ ቲቪ ከማን በቲ ቅዋም ናይቲ ህዝቢ ይድርብ፣ በቲ ባህሊ ብማኪና ገጩ፣ ብገለ ገጩ፣ ጋር ተባሂሉ፣ ናጻ ተባሂሉ። እዚ ሕጂ ሓደ ቅዋማዊ ዝኾነ ናይቲ ባህልና። ምናልባት ኣብ ዲያስፖራ ድሓር ክመጽኦ እየ። ሕጂ እዚ ባህልና ቅዋማዊ ዝኾነ ባህሊ ኣለና፣ ቁርዑይ ዝኾነ ባህሊ ኣለና። ምስ ሃይማኖት ዝተኣሳሰር ኣዝዩ ውሕሉል፣ ኣዝዩ ምቕሉል ዝኾነ ባህሊ ኣለና ኣብ ዓድና እዩ። ሕጂ ሓደ ካብኡ ንኣብነት ዓባይካ እንተላ፣ ኣብዚ እንተለኻ፣ ኣብዚ ተወሊዱ ዝዓበየ ንዓባዩ ዶ ይሰድድ ሰልዲ ኣሎ? ዓባየ ክትምርቐኒ። ሕጂ እዚ ሕጂ ባህሊ እዩ። ኣባሓጎይ ክምርቐኒ ባህሊ እዩ እዚ። ኣብ ካልእ ሕብረተሰብ ኣሎ ኣይፈልጥን እዩ። ካብ ኣሜሪካ ሓንቲ ዓባይ ኢሉ ዝሰድድ ወይ ኣብ ኣሜሪካ ወይ ኣብ ኣንግሊዝ ንዓባዩ ክሰድድ ገንዘብ ክሕውል ገለመለ ንዓኣ ከናቢ ገለ ውሑድ ካብ ብሱል ጥረ ትረክብ ትኸውን። ኩሉ ሰብ ግን የለን። እቲ ባህሊ ናቶም ካሊእ ናይ ምንታይ ክባ ናይ ምንታይ ክቦ ባህሎም እዩ። ኣይትጸልኦም ኢኻ። ስለዚ እዚ ባህሊ ናትና ንገዛ ርእሱ ምናልባት ውሽጢ ባህልና ባህሊ ቅዋም ናትና ባህሊ ናትና ቁርዒ ዝኾነ ቅዋም ኣሎ፣ ዲሞክራሲያዊ ዝኾነ ቅዋም ኣሎ ኣብቲ ውሽጢ ናትና ማለት እዩ። ኩሉ ግዜ እቲ ንሕና ንጥቀመሉ ኣብ ኣተዓባብያና ኣዝዩ ክብሪ ዘለዎ። ስለዚ እቶም ዕኑድ ሒዞሞ ዘለዉ ብፍቕሪ፣ ብሓልዮት፣ ብዲሞክራሲያዊ ዝኾነ ወይ ብቁርዒ ዝኾነ ምሕደራታት ኣብቲ ውሽጢ ባህልና ኣብ ዓድና ኣዝዩ ክቡር እዩ። መንግስቲ ናትና ስትረፍ ካብኦም ዝተወልዱ ካብ ኣብራኽ ናቶም መንግስቲ በዓል ጣልያን እንግሊዝ ሕጂ ብባህሊ ናትና ኢና ንሕና ንመሓደር ነርና። እንድሕር ትዝክሩ ኮንኩም ዳኛታት ከጽድቑ ኢሎም፣ ሕግታት ከጽድቑ ኢሎም በዓል እንግሊዝ ምስ ረኣይዎም ዝፈተንዎም እሞ ከምቲ ናትኩም ሕጊ የብልናን ብናትና ሕጊ ብናትኩም ሕጊ ተመርሑ ኢሎም። ኣብ ኤርትራ ጣልያን ሕጊ ይቀይረን፣ ባህልናዊ ሕግና ኣይቀየሩን። እንግሊዝ ሕጊ መፂኡ ኣይቀይረን፣ ነተን ዝነበሩለን ማለት እዩ። እዚ ቆንዳፍ ድራኽሞ መንግስቲ ሃይለ ማርያም ይኹን ሃይለ ስላሴ ሻንቅላ ዝቐየሮ ባህሊ የለን። ዛትስ ዋይ ኤርትራዊ እንድሕር ሪኢኹሞ ኣብ ዝኾነ ከይዱ እንታይ ገብር? ብባህሉ ዘይቅየር፣ ብቋንቁኡ ዘይቅየር። ንኣብነት ኣብ ኣስመራ ዝነበረ 20 ዓመት 30 ዓመት ኣምሓርኛ ዝዛረብ ሰብ ኣይትረክብን ኢኻ። ጣልያን ዝዛረብ ኣይትረክብን ኢኻ። እንግሊዝ ዝዛረብ ኣይትረክብን። ባህሊ እዩ። ናብኡ ነዘን ምዕራብ ኣፍሪቃ እንተሪኦሞን ፈረንሳ ሳፍ እየን ዝዛረባ፣ ናይቶም ዝገዝእዎን። እንግሊዝ ሳፍ ዝዛረባ ናይቶም ዝገዝእዎን። ንሕና ኸዳ የለን ኣባና። ኣባና ንዓና ክገዝኡና ክወሩና ዝኣመፁ እምበር ዝወረርዎ ባህሊ የለ፣ ዝዘመትዎ ሕጊ የለ፣ ዝመዘመትዎ ሃይማኖት የለ። ኣብ ውሽጢ ኣትዮም ከዓ ዝሓዋወስዎ ነገር የለን። ስለዚ ብኣፈጣጥራ ባህልና ኩሉ ግዜ እንታይ እዩ? ኩሉ ፀፅቡቑ ዝሓቆፈ እዩ። ነዚ ፀፅቡቑ ግን ኣቦታት ዓቂቦም እዮም ፀኒሖም። ንሕና ከ እንታይ ክንገብሮ? ክንወርሶ እዩ ዝግባኣና። ክንወርሶ እንድሕር ዘይንኽእል ኮይና እንታይ ይኸውን? ከንቱ ኮይኑ ዝተርፍ እቲ ባህሊ። ወረስቲ ክንከውን ከ እንታይ የድልየና? ምጽማም የድሊ፣ ዓቕሊ የድሊ፣ ትዕግስቲ የድሊ፣ ፍርሃት እግዚኣብሔር ወይ ረቢ የድሊ፣ ምስትውዓል የድሊ፣ ብልሒ ይሓትት። ኩሉ ክትወርሶ እንድሕር ኮንካ ሓንቲ ንኣብነት ጓል ሃይለ እንድሕር ኣብ ዘላ ወይ ሚሉ እንድሕር ኣብ ዘላ ወራሲት እንድሕር ክትብላ ኮንካ ናይ ኣደ ባህሪ ክትወርስ ኣሎ። ናይ ኣደ ባህሪ እንታይ እዩ? ናይ ኣደ ባህሪ ኩሉ ኤርትራዊ ዝፈልጦ እዩ። ኤርትራዊት ኣደ ጅግና፣ ለዋህ፣ ፈቃር፣ እዚኣ እታ ኤርትራዊት ኣደ ናቱ ትወርስ እያ። በርከ ካብአን እያ ትወርስ። ወሓለ፣ ፅርይቲ፣ እዚ ኤርትራዊት ኣደ። እዚ ናይ ኤርትራዊት ባህሊ ኸዓ ንዝተፀገሙ ትሕግዝ፣ ንዝተሸገሩ ትሕግዝ፣ ንዝዓረቑ ትኸድን፣ ንኣጋይሽ ትቕበል፣ ኣብ መርዓ ተኾይኑ ሓገዝ ተበርክት። ምክንያቱ መርዓ ክግበር ከሎ ብዓድና ንብሽም እቲ ዋና እዩ መርዓ ትገብር እምበር ናትና ሕጊ ኣለና፣ ባህሊ ኣለና ኣብቲ ውሽጢ። ዝኾነ ሰበይቲ ኣብ ኤርትራ እኽሊ እያ ሒዛ ትኸይድ። እቲ በዓል መርዓ ድሕሪ 5 ኩንታል እኽሊ ኣመሪዑስ ልዕሊ 5 ኩንታል እኽሊ ዝረኽበሉ እዩ። ካብ ኣዴታት ጥራይ ዝመፅእ ሓገዝ። ካብ ክልተ ታኒካ፣ ሰለስተ ታኒካ እንዳገበራ ኩሉ መሸማዕ እኽልታት ምልኦ። እዚ ባህሊ እዩ ድሪ። የመርዑ እዩ ደሎ፣ ናይ እቲ ዓዲ ባህሊ ግን። እቲ ዓዲ እዩ ዝመርዕዋ ዘሎ። ከም ኣቦ ተወሊዳ ትኸውን ጋል ኢልዊ ትምርዐላ፣ ግን ኢልዊ ዓዲ ይውፃላ እዩ። ተውፃላ ቁሩብ ነገር ጥራይ ዓዲ እዩ ዝመርዑ። ባህልና እዩ እዚ። ኣብ ካልእ ግን ትረኽቦ ኣይትረኽቦን። የቐንየልና ኢልካ በሊዕኻ ሰቲኻ መርዓ ኣይከይድን እዩ ዓድና። ባህሊ ኣሎ። ዕድመ ዝበሃል ኣሎ፣ ዕድመ ከፊልካ ኢኻ ትኸይድ። ንምንታይ እቲ ዕድመ? ሓገዝ ነቲ ዝገብር ዘሎ። ካብ ብዙሕ ብዙሕ ኣታዊ ረክብ ዝገብር ዘሎ ወፃኢታቱ ሕጂ ውሑድ ይኸውን። ከምኡ እንተዘይከውን ነይሩ ሰብ ጥራይ ብወፃኢታት ናቱ ገለመለ ጓል ከመርዒ ይክእል፣ ወዲ ከመርዒ ይክእል፣ ኩሊት ክሸይጥ ኣለዎ ማለት እዩ። ኣብ በዓል ህንዲ ከምኡ እዩ። ጓል እንድሕር ኣላትካ፣ ጓል ወይ ወዲ ተለካ ኩሊት ሸይጥካ ኢኻ ተመርዕዎ። የለን፣ ዓቕሚ ክቡር እዩ። ኣብ ዓድና ከዓ ከምኡ ምኾነ ነይሩ ማለት እዩ። ባህልና ግን እንታይ እዩ? ዋና ናይቲ ገዛ ውሑድ እዩ ወፃኢታቱ ብዓዲ ዝሽፍን በቲ ባህሊ። ስለዚ ባህልና እንታይ እዩ? ኩሉ ዝሓቆፈ። ንኣብነት ኣብ ሞት ንበሉ ሕጂ፣ ሞት ንገዛ ርእሱ ባህሊ ኣለና። ሞት ባህሊ እዩ ዝኸውን። ሰብ እንድሕር ሞይቱ ንምንታይ እየን ኣብኡ ዝቕንያ በዓል ኣዴታትና? ስለምንታይ ኣብኡ ኣቦታትና ይቕንዩ? ሰብ እንተሞይቱ ነቲ ሓዘን ዝሞቶ ኢልካ ገዲፍካዮ ትኸይድ ኢኻ። ኣብዚ ገዲፍካዮ ትኸይድ ኢኻ ገለ፣ ኣብ ዓድና ግን ሓዘኑ ክሳብ ደረሳስዕ እንዳስሓቅካ ካበይ ዝመፅእ ዝኩሉ መግቢ ዝኩሉ ሰብ ኣብኡ ዘሎ ካብ ዓዲ። እታ ሓንቲ ፀብሒ ሒዛ ትመፅእ፣ እታ ሓንቲ ሕምባሻ ሒዛ ትመፅእ፣ እታ ሓንቲ ጣይታ ሒዛ ትመፅእ። እዚ ባህሊ እዩ። ንረኽቦ እዚ ኣይንረኽቦን ኢና። ኣብ ዓዲ እንግሊዝ ኣይትረኽቦ፣ ዋላ ኣብ ጃፓን ከይድካ ኣይትረኽቦን። ሓደ እዚ ባህሊ ናትና ክውረስ ዘለዎ ክመሓላለፍ ዘለዎ ባህሊ እዩ። ቁርዒ ዝኾነ ባህሊ፣ ዲሞክራሲያዊ ዝኾነ ባህሊ፣ ሕጋዊ ዝኾነ ባህሊ እዩ ኣብ ኩሉ ማለት እዩ። ሕጂ እዚ ንሕና ምናልባት ደቂ እዚ ባህሊ እዚ እንድሕር ኮይና ባህልና ኩሉ ግዜ እንታይ እዩ? ብከምዚ ኢና ንኸይድ። ኣብ ሞት፣ ኣብ መርዓ፣ ኣብ ሓጎስ፣ ኣብ ሓዘን፣ ኣብ ጥሜት፣ ኣብ ዕርቃን፣ ኣብ ፅጋብ ሓደ ዓይነት ባህሊ ስለ ዘለና ነቲ ባህልና ኩሉ ግዜ እንዳወረስና ኢና ንከይድ ኣለና። ስለዚ ሎሚ ኩሉ ግዜ እንታይ እዩ? ዓቢ እንድሕር ኮይኑ ዓቢ ዓቢ እዩ። ክትሃርሞ ነውሪ እዩ። ክትፀርፎ ነውሪ እዩ። ክትሃርማ ነውሪ እዩ። ክትፀርፋ ነውሪ እዩ። ባህልና ኣይፍቀድ እዩ። ሕጂ ኣብ ዲያስፖራ ምስ መፃና ከመይ ከለና? ንኣብነት ሰብ እንድሕር ሞይቱ ንበል፣ ወዲ በይ ዓዲ እዩ ትብሎ፣ ስደት ደምፀ እዩ። ሞይቱ እኮ ይውረድ እዩ። ዝሞተ ወዲ በይ ዓዲ ትብሎ፣ ተሓበጠካ። ጓል ክትሕፅዮ ደሊኻ ነቲ ዝሞተ፣ ጓል ክተመርዕዎ ደሊኻ ወይ ወዲ ክተመርዕዎ ደሊኻ ነቲ ዝሞተ፣ ኣበይ ዓዲ ኢልካ ሕተት። ነቲ ዝሞተ መንግስተ ሰማይ ዋርሶ፣ ነቶም ተረፈ ጠሊ ግደፈሎም ኢኻ ትብል። ስንብድ ኢልካ። ዝዋፃእ ገንዘብ ኣሎ፣ ዓቕምኻ ተውፅእ። ዋላ 5 ቅርሺ፣ 10 ቅርሺ፣ 20 ቅርሺ፣ 30 ቅርሺ ዓቕምኻ ተውፅእ። ባህልና እዩ። ኣብዚ ግን ሕጂ ነቲ ባህሊ እንታይ ኮን ተርፍ ኣሎ እዚ ባህሊ እዚ። ንኣብነት መርዓ ገለመለ ግበር። ኣነ እኮ ዕድመ እያ ፅሕፍኒ እያ የድልየኒ እዩ። ኖ፣ ባህሊ እዩ ዝኸውን። ከምኡ ኣይበሃልን። ባህሊ እዩ። ነቲ ባህሊ ኩሉ ግዜ ክንድምስሶ የብልና። ለማኒ ኣይኮንካን፣ ናይ ምልማን ኣይኮነን፣ ባህሊ እዩ። ነቲ ዝገብር ዘሎ ዓቕሚ ሓገዝ ከበርክተሉ። በሊዕኻ ሰቲኻ እዚ ናይ ፀበል ጥራይ። ፀበል ከማን ኣዴታትና ኣቦታትና ምስ ኢሎም ዝኸዱ እምበር ኣዴታትና ሒዘን እየን ዝኸዳ። ሽኮር ሒዘን ይኸዳ፣ ቡን ሒዘን ይኸዳ። ኣብቲ ናይ ፀበል ከማን ባህሊ እዩ። ግን እዚ ብምትሕግጋዝ ዝዓበየ ባህሊ፣ ብምትሕግጋዝ ዝወራረስ ዘሎ ባህሊ ኩሉ ግዜ እዚ እንታይ እዩ? ክዕቀብ ዝግብኦ እዩ። ኣብዚ ዲያስፖራ ግን እንተሪኢኻ ዋላ መርዓ ገለመለ ኣብ ገለ ዕድመ የለን። የለን። በሊዕኻ ሰቲኻ ሰቐኒ የለ ይብሉ። ስልኪ ኢኻ ትረክብ። ክገብሩ ነይርዎም እቶም ሰብ ገዛ። ስለምንታይ ክገብሩ ነይርዎም ምስለካ? ሕጂ እቲ ባህሊ ከማን ከይተርፍ። ሓደ ሓገዝ ዝኾነ ነቲ ሓዊ፣ ነቲ መርዓ ዝገብር ዘሎ ወይ ትገብር ዘላ ሓገዝ ዝኾነ። ካልኣይ ከ እቲ ባህሊ ከዓ ክዕቀብ ኣለዎ። ባህልና እናጠፍአ እናሓቐቐ እንድሕር ዝኸይድ ኮይኑ ኣብዚ ዲያስፖራ ንጋገ ኢና ዘለና። ብፍላይ እቶም ዕብይ ዝበሉ ዕድመታት ዘለክን ዘለኩም እዚ ባህልና ክተርፍ የብሉ። ባህልና ክተርፍ የብሉ። ኣብ ገለ ገለ መርዓታት እውን ትርኢ ኢኻ ሓደ ዓይነት ክዳን ተኸደና ኣለ። እዚ ባህልና ኣይኮነን። እንታይ ኢኻ ክትክደነልካ? እቶም ካልእ ድዕደሙ ደለዉ ክዳን ደይብሎም ክሰኣሉ ይግብኦም ንስእሊ ክፅብቐለይ። እዚ እውን ባህልና ኣይኮነን። 20 ሰብ ኣኽዲንካ 20 ሰብ ዲኻ ገይርካ መርዓ ትገብር ዘለኻ? ክፅብቑለይ ስእሊ ኖ፣ እዚ ባህልና ኣይኮነን። ካበይ ኣምፂእኽንኦ? ኣነ ኣብ ፍፁም ኣይርዳእንን እዩ። ኣብዚ መሰረቱስ ኣይናትናን። መርዓ ትገብር ሰብ በድሪ ዘለዎ መፀካ ንምንታይ ኢኻ ውጫታት ትገብር? ማሕበሪና 22 3 ዶ ስእሊ ክንሰኣል እዚ ገለ ናይ ዕቡዳት። ማዕኸን ናይ ፌስቡክ ዲኻ ዋላ ናይ ትዊተር ክትብሎ ናይ ምንታይ ኢኻ ክትገብሮ ነዚ ስእልታት እዚ? ከም ሕጊ ንስኻ መርዓ ትገብር እንድሕር ኮንካ ከም ሕጊ መርዓኻ ሰብ ትዕድም። ወዲ ላም የለ፣ ወዲ ጤል የለ፣ ጓል በጊዕ የለ፣ ጓል ምናልባት ንመርዓ መሓዙት ኣለዋ፣ ንመርዓዊ ከዓ መሓዙት ኣለዎ። ኣብዚ እዚ ሕጊ ካብ ቀደም ዝነበረ ከምኡ ከዓ ይወርስ። ነታ ሰበይቲ መሓዙታ፣ ነቲ ሰብኣይ መሓዙታ፣ ሓደ ዓይነት ክዳን ክኽደኑ ኣለዎ፣ ሓደ ዓይነት ክዳን ክኽደኑ። ናይ ኣዝማድ ከምዚ ክንገብር ኣለና ገለ፣ እዚ ባህልና ዘይኮነ፣ እዚ ስቕ ኢልካ ኣብዚ ዝመፀ ሕውስውስ ዝበለ ባህሊ ነቲ ባህሊ ከዓ እናሓቀቐ ዝኸይድ ዘሎ። እንዳሓቐቐ እዩ ዝኸይድ ዘሎ። ባእሲ ለንቀነ ኣብ ሓደ ዝረኣኽዎ ማለት እዩ። ካብቶም ዝገብሩ እቶም ቪድዮ ቀዲሖም ሸር ዝብሉ እንድየ ዝጸልእ ኣነ። ጽቡቕ እዩ እቲ ጸገም ምፍላጥ። ኣብኡ ዝረኣኹሞ ሕጂ ሓደ ዓቢ ኣቦ ተሃሪሙ። ባህልና ድዩ? ነቦኻ ትሃርም? ነቲ ድዕበየካ? ኣቦ ትብሎ ንዝኾነ ሰብ ብስሙ ትጽዋዕ ዲኻ ኣብ ዓድና? ኣቦ ኢኻ ትብሎ ንዝኾነ ሰብ። ኣቦ ከመይ ኣለኻ? ኣደ ከመይ ኣለኺ? ከምኡ እዩ። እሞ ነደ ነቦ ትሃርመካ ዲኻ? ካብ ከሰዓዓት ወጻኻ ኣደ ትሃርማ? ኣብ ዝሓለፈ እንድሕር ርኢና ንናጽነት እንዳኸዳ እንዲ ሸራሙጥ ኢለን ሃርምወን ነይረን። ሕጂ ኸኣ ኣብ ቪድዮ ዝረኣኽዋ ንሓደ ሰብኣይ እንዳሃረመ እንዳእወየ። ካብ ክሃርም እቲ ሰብኣይ ሰማይ ይበልጽ፣ ዝበለጸ። ባህሊ ናትና እዩ፣ እቲ ሰብ ኣይቅጽልን እዩ። ካብ ክሃርምሲ እንዳእወየ መድሃኔ ኣለም ባዕልኻ ሕነ ፍደየለይ ወይ ኣላህ ባዕልኻ ሕነ ፍደየለይ ረቢ ክብል ኣለዎ። እኹል እዩ። ሓደ ዓብዪ ክብድ በለ እዩ ኣብ ልዕሊኡ ደንጎላ ድርብዮ ዘሎ እቲ ሰብ። ካበይ እዩ መፂኡ እዚ ባህሊ እዚ ግን? ነቦኻ ትሃርሞ ዲኻ? ነዴኻ ትሃርሞ? ፍትሒ ዲሞክራሲ። ፍትሒ ዲሞክራሲ እንታይ ማለት እዩ? ብዙሕ ግዜ ኢና ንዘራረበሉ። ንሕና መጀመርያ ንሕና ክንብል እንድሕር ኮይና፣ ንሕና ደብል ባህሊ ኣለና። ንሕና ደብል ታሪኽ ኣለና። ንሕና ደብል ሃይማኖት ኣለና። ንሕና ክንብለሉ እንድሕር ኮይና ግን ብግቡእ ክንወርሶ ክግብኣና ኣሎ። ተቃዋሚ ደጋፊ ገለመለ እንታይ ማለት እዩ? ተቃዋሚ ደጋፊ፣ ተቃዋሚ ደጋፊ ዝበሃል የለን። ተቃዋሚ ደጋፊ እንታይ ማለት እዩ? ቅድም ንመን ኢኻ ትድግፍ? ንመን ኢኻ ከትትቃወም? ንባህልኻ? ካባኻ ዝዓቢ ትሃርም? እንታይ ምድጋፍ ማለት እዩ? እንታይ ምቅዋም ማለት እዩ? ካባኻ ትዓቢ ትጸርፋ? እንታይ ምቅዋም፣ እንታይ ምድጋፍ ማለት? ንመን ኢኻ ትድግፍ? መን ከይወድቕ? ንመን ኢኻ ክትወድቕ ክትቃወም? ክትቃወም እንድሕር ኮንካ እኮ ብስነ ሓሳብ ክትቃወም ኣለካ። ብስነ ምግባር ክትቃወም ኣለካ። ባህልኻ ከየፍረስካ፣ ታሪኽካ ከየፍረስካ፣ ሃይማኖትካ ከየፍረስካ ኢኻ ክትቃወም ዘለካ። ንመን? ነቲ ክትቃወም ዘለካ ስነ ሓሳብ። ስርዓት ይግደፍ እዩ። ስርዓት ይግደፍ ሰብ ዝመስሎ ኣሎ ይግደፍ። ስነ ሓሳብ ይግደፍ። ስነ ሓሳብ ይግደፍ ኣይተቐበልካዮን ኣይተቐበልካዮን። ንዓይ ግን እንታይ ኣምሲልካ ትሃርመኒ? እንታይ ኣምሲልካ ነዴኻ ትሃርማ? እንታይ ኣምሲልካ ነቦኻ ትሃርማ? ወይሲ ኣብዚ ስደት ምስ መጻኻ ዝቕየር ዘሎ ናይ ስነ ኣእምራዊ ጭንቀት እዩ። ኣተዓባብያ ምብዳል ዘይኮነስ ስደት ይብድለና ኣሎ መስለኒ። ስደት ኣዝዩ ርጉም እዩ። ቀስ ኣቢሉ ዝቐትል መድሃኒት። ቀስ ኣቢሉ ዝቐትል መድሃኒት እንድሕር ኮይኑ፣ ቀስ ኣቢሉ ዝቐትል መድሃኒት ግን ካባኻ እዩ ዝብገስ። ስለምንታይ እዞም ክሕነቕ እየ፣ ክሕነቕ እየ ዝብሉ? ባዕሎም ሓሳብ ስለ ዘምፅኡ እምበር ተሓነቕ ኢሉ ዝሰጎጎ ሰብ የለን። ክጸድፍ እየ፣ ክጸድፍ። ሓሳብ ክተምፅኦ ኣለካ። እንድሕር ሓሲብካ ኢኻ ትጸድፍ። ንምንታይ ኢኻ ንስኻ ናብኡ ትደፋፍኦ? ንስኻ ለውጢ ከተምፅእ እንድሕር ኮንካ ቅድም ንስኻ ቅድም ተለወጥ። ኣተሓሳስባኻ ምዕሩይ ክኸውን ኣለዎ። ፈቃር ክትከውን ኣለካ። በሊሕ ሰብ ክትከውን ኣለካ። ሓበራዊ ዝኾነ ኣተሓሳስባ ክህልወካ ኣለዎ። ሓበራዊ ፍቕሪ ነቲ ህዝቢ ንስኻ ዝተተሓለሉ ህዝቢ ክህልወካ ኣለዎ። ሓባራዊ ዝኾነ ሰብ ኣይቅበልኒ ኣይትደውሉ። ሓባራዊ ክህሉ ኣለዎ። ስለምንታይ እዩ ሓባራዊ ክህልወና ዘሎ? ምኽንያቱ ኣነ ንህዝቢ ኤርትራ እንድሕር ይሓልየሉ እየ እንተኾይነ፣ ንህዝቢ ኤርትራ ሓላይ ዝኾነ ኣነ እንታይ ክዛረብ? ስነ ሓሳብ እየ ክዛረብ ዘሎ። ነቦይ እንዳሃረምኩ፣ ነደይ እንዳሃረምኩ ፍትሒ ዝበሃል የለን። ወይ ምቅዋም ምድጋፍ ዝበሃል የለን። መጀመርያ ነቲ ባህሊ ተፍርሶ ኣለኻ ጠቕላላ። ኣቦኻን ኣዴኻን ኣኽብር ዝብል ተፍርሶ ኣለኻ። ኣቦኻን ኣዴኻን ኣኽብር ግን ነቲ ዝወለደካ ጥራይ ኣይኮነን። ካባኻ ንዝዓቢ፣ ካባኻ ንትዓቢ። ነዚኦም ክተኽብሮም ኣለካ ቅድም። ሃይማኖት ንገዛ ርእሲ ሃይማኖት እውን ክተኽብሮ ኣለካ። ሃይማኖት ናትካ እዩ። ቤተክርስትያን እንዳቃጸልካ መስጊድ እንዳዕነኻ ዶ ክየድ እዩ? ኣይክየድን እዩ። እሱ መዕቆቢ ናይ ምንታይ እዩ? መዕቆቢ ናይቲ ኣላህ ወይ ከዓ ኣምላኽ እዩ። ንዑ እንዳቃጸልካ እንዳሃረምካ ኣይኮነን። እዚ ኣብ ባህልና እውን የለን። ምኽንያቱ ኣብ መሳጊድ ተረሺኖም እንድሕር ንብል ኮይና፣ ነቲ ጸላኢ ኢልና ነማርሮስ ኣብ መሳጊድ እንዳኸዳ ኣዴታትና እንድሕር ዝህረማ ኮይነን፣ ንቤተ ክርስቲያን እንዳኸዳ ኣዴታትና እንድሕር ዝጽረፋ ኮይነን፣ ወይ በዓል ከብዕላ ናይ ደቀን ናይ 20 ሰነ 24 ግንቦት እንድሕር ከብዕላ ዝኸዳ ዝጽረፋ ዝህረማ እንድሕር ኮይነን፣ ኣበይ ኣለኻ እስኻ ሕጂ? እንታይ ኢኻ ትቃወም ዘለኻ ቅድም? እንታይ ኢኻ ትድግፍ ዘለኻ? ዋላ ደጋፊ ተኾንካ። ብሓፈሻ ኣነ ንኹሉ ኤርትራዊ እዩ። ንኹሉ እቲ ባህልና ቅድም ጠቕላላ ባህልና ሓደ ኣዝዩ ዲሞክራሲያዊ ቅዋማዊ ዝኾነ ስርዓት እዩ። ናይ ገዛ ርእሱ ሕጊ ኣሎ፣ ናይ ገዛ ርእሱ ቤት ፍርዲ ኣሎ፣ ናይ ገዛ ርእሱ ካ ዝኾነ ሓደ ፅፉፍ ዝኾነ ዲሞክራሲያዊ ቁርዒ ዝኾነ ቅዋም ኣሎ። እዚ ነዚ እንድሕር ኣጥፊእኻ ኢኻ ንስኻ ሕጂ ናበይ ገፅካ ትኸይድ ከም ዘለኻ እዚ ናይ ደገ ኣተዓባብያ ወይ ከዓ ደበላሽወካ ዘሎ ኣተዓባብያ ስድራኻ ከምኡ ይኮነን። ንፋለጥ ኢና ኩላህና። ይሕመቕ ይድከ ይዕበር ይፀልም ኣቦኻ ኣዴኻ ከመይ ገይሩ ሓደ ዓይነት ባህሊ ኣሎ። ካብ ባህሊ ኤርትራ ዘምልጥ ሰብ የለን። ንኣብነት ኣብዚ ዓዲ ዝኾነ ሰብ መፅኡ ሃርመካን እዩ፣ ባህሊ ኣይኮነን። ኣብ ኤርትራ ግን ክትፅይቕ እንድሕር ፀኒሕካ ዝኾነ ሰብኣይ ጎረቤት መፅኡ ሃርመካ እዩ። ነቦኻ ከይድካ ነጊርካ ክትጋገ ፀኒሕካ ሕራይ ገበረካ ይብለካ። ንምንታይ ወደይ ተሃርመለ ይብልኒ። ክጋገይ ፀኒሖምና ሃሪመ እዮም ድሕር ኢሎም ዋ ተሃሪሙ። ስለምንታይ ተጋግዩ? ተጋግዩ ንመን እዩ? ኣቦኡ እዩ እንከላይና ወዱኻ እዩ እንከላይ ንዑ ፀሊእዎ ኣይኮነን ዝሃርሞ ዘሎ፣ ጋገ ስለ ዘሎ ወይ ትጋገ ስለ ዘላ ይገንሖ እዩ ዘሎ። እዚ ባህልና እዩ ቁርዒ ዝኾነ። ከምዚ ዝረኣናዮ ትማሊ ኣብ እስራኤል ድዩ ዋላ ኣበዩ ኣነ እኳ ብዙሕ ኣየቕለብኩሉን። ኣነ ነቶም ሸር ዝብሉ እየ ቅድም ዝፀልእ። ሸቐጥ ኣይኮነን እኮ ኣብዚ ዘለናዮ ዘመን። ሸር እንታይ ማለት እዩ? እዚ እውን ካብቲ ባህልና ወፃኢ። ሸር እንታይ እዩ? ረኣዩለይ ስምዑለይ። ንምንታይ ንኽፉእ ዕበጦ ብውሽጥኻ ፍትሓዮ። ንኽፉእ ፖስት ክትገብር እንድሕር ኮንካስ ክትፍለጥ ክትፍለጢ ክትስማዕ ክትስምዒ ወይ ተፈላጢ ክትከውን እንኩም ይኩንን። እቶም ሸር ትብሉ ብፍላይ ገለገሊኹም ፈላጣት ክትኮኑ ፃዕሩ። ተፈለጥቲ ክትኮኑ ቀሊል እዩ። ተፈላጢ ክትኮኑ ዝኾነ ሰብ ንፅሉል ኩሉ ሰብ ይፈልጦ። ፈላጥ ግን ኣይኮነን ፅሉል፣ ብፅሉል እዩ ተፈሊጡ ዘሎ። ፈላጥ ንክትከውን እዩ ፀገም ኣብዚ ዓለም እምበር ተፈላጢ ንክትከውን ቀሊል እዩ። ተፈለጥቲ ስለ ዝኾንኩም ፈላጣት ዝመስለኩም ሰባት ክትህሉ ትኽእሉ። ሸር ንምባል ንሕማቕ ነገር ሸር ኣይትብሉን ኢኻ። ንሕማቕ ነገር ነቲ ተፈጥረ ኣብቲ ዓዲ ዘለዉ ደው ኢልካ እንድሕር ክኢላ ኮንካ ወይ እንድሕር ኣራኽብካ ኣለካ ኮይኑ ዕረቕዎም ኢኻ ትብል። ሰብ ከይዱ እዩ እዚ። ንኣብነት ስለምንታይ ሰብኣይን ሰበይትን ሲ ድሌቶም እዮም ዝገብሩ ኣብ ገዛ፣ ስለምንታይ ግን ኣብ ደገ ግን ኣይገብሩ እዮም? እዚ ባህሊ እዩ። ስቱር ዝኾነ ገዛ ኣሎ። ስቱር ዝኾነ ገዛ ኣሎ። ኣብ ገዝኦም ግን ድሌቶም ዝኾነ ሰብ እዚ ድሌቱ እንታይ ዝብሉ ምስላ ኣሎ ኣቦታትና፣ ክዳንካ ወደቦ ይርኣዮ ከብድኻ ሓምሊ ምልኣዮ። ገዛኻ ድሌትካ ብላዕ። ሰብ ዝሪኦ ነገር ናብ ምስ ባህልኻ ግን መሕወሲ ክዳን ክህልወካ ኣለዎ፣ ባህርያት ክህልወካ ኣለዎ፣ መሕወሲ ሃይማኖት ክህልወካ ኣለዎ፣ መሕወሲ ዝኾነ ነገር ክህልወካ ኣለዎ ምስ ወፃኻ። ስለዚ ሓወይ ሓብተይ እንድሕር ትብል ኮንካ ሓወይ ሓብተይ ግን ነዲኻ ነቦኻ ዝወለደልካ ኣዴኻ ሓሙሽተ ትወልደልካ ወይ 10 ትወልደልካ። ሎሚ እኳ ኣይወልዳን እየን። ከምተ ናይ ቀደም ኣዴታትና ግን 10 ሰብ ትወልድ ኣደ ድሓ 10 እንድሕር ወሊዳልካ እሶም ጥራይ ድሕዋትካ። ኣብዚ ኣለኹም ንዕና ዓይዛ 100,000 ትኾኑ ኣሕዋት ኣለኹም። ኣደይ ግን ኣይኮነትን ወሊዳትኩም። መንዳ ባዕለይ ኣሕዋት ዘጥረኹም ንስኹም ከዓ ከምኡ ልክዕ። እዚ ሕጂ ሓደ እንታይ ባዕልኻ ዘጥርዮ ሕውነት። ነዚ ኻ ለይትን ቀትርን ክትፅዕረሉ ለይትን ቀትርን ክትጎየሉ ዘለካ እምበር እዚ ስኺልካ ዘይከውን ነገር እንድሕር ስኻ ኣብ ዘይከውን ነገር ግዜኻ እንድሕር ተጥፍእ ኮንካ ኣብ ዘይከውን ነገር እንድሕር ትጎይ ኣለኻ ንስኻ ሕጂ እንታይ ኻ ኣተዓባብያኻ ኣይኮነን ዝብድለካ ዘሎ፣ ስደት ትብድለካ ኣሎ። ስደት እንታይ ማለት እዩ? ቃል ብቃሉ ቀስ ኣቢሉ ዝቐትል መድሃኒት ግን ንባህልኻ ደረስዕ ድዩ? ሓደ ክትፈልጥዎ ዘለኩም ውልቃዊ ፅልእ ዘለዎ ሰብ ውልቃዊ ኣብ ድሌቱ ክዛረብ ይኽእል እዩ፣ ውልቃዊ ድሌቱ ክበኣስ ይኽእል እዩ። እዚ ብዛዕባ ሃገር ተመሲልካ ንሃገራዊ ኣቦ ኣደ ምህራም ወይ ንቆልዓ ሰበይቲ ምህራም ምፅራፍ እዚ ሓደ ናትና ባህሊ። ምናልባት ኣነ ኤርትራውያን ኣይብሎም እየ ሓቂ ዲሓይሽን፣ ምክንያቱ ኣተዓባብያ ባህሊ ኣለና። ኣይኮነን ዶ ነዲኻ ክትሃርማ ክትፀርፋ ከማን ገበን፣ ኣይኮነን ዶ ነቦኻ ክትሃርሞ ክትፀርፎ ከማን ገበን። ብባህልናስ ኣይፍቀድን። ኤህ እንተኢልካስ ቅዝፍ ኢኻ ትብል ኣብ ዓድና። ባህልኻ እዩ ምስ ሃይማኖት ስለ ዝተኣሳሰር። እዚኦም ከምዚ ዝገብሩ ሰባት ናይ ብሓቂ ኤርትራውያን ኣይኮኑን ድዮም ከ? ድዮም እንድሕር ኮይኖም ግን ፀገምካ ኣሎ። እዚ ሕጂ እዚ ናይ ደገ እንታይ ይገብሮም ኣሎ? ይብድሎም ኣሎ መስለኒ። ይብደሉ ኣለዉ። ኣተዓባቢኦም በዲሎም ኣይንብልን ኢና ኤርትራውያን እንድሕር ኮይኖም። ኣተዓባቢኡ ዝበደሎ ኤርትራዊ የለን። ምናልባት ኣብዚ ምስ መጻኻ ግን ነቲ ስነ ምግባር ናትካ ናብ ካልእ እንድሕር ትቕይሮ ኮንካ በቲ ዘለኻዮ ዓዲ ነዲኻ ትሃርም ነቦኻ ትሃርም እውን የለን ኣብዚ ዓዲ ዋላ ኣብቲ ደለኻዮ። ነዲኡ ድሃርም ነዲኡ ዝፀርፍ ኣብ ውሽጦም ክህልዎም ይኽእል እዩ፣ ኣብ ደገ ግን ኣይረኣን። እንተሃሪምካ እውን ብሕጊ ስለ ትሕተት ኣብ ደገ ዝተሃራረም ሰብ ከማን የለን። ዋላ ትሕቲ ዕድመ እውን ኣይበኣሱን እዮም ኣብዚ ዓዲ። ሕጂ ንሕና ካብ ባህልና ወፂና ጥራሕ ዘይኮናስ ጠቕላላ ኣብዚ ዓለም የለን። እዞም ኣብዚ ዲያስፖራ ዘለና ሕጂ ካብ ባህልና ወፃኢ ዝግበር የለናን ዋላ ኣብዚ ዓዲ። ኣብዚ ዓዲ ስጋብ ኣፍንጮም ይፅገቡ ይፅገባ ክትተሃራረሙ ዲኹም ትፈልጡ? መልሓሶም ዝዛረቡ ሪኢኹም ትኾኑ። ወስድን ኣይብሉን እዮም። ኤርትራዊ ግን መዓስ ይበኣስ? ምስ ጸገበ። ምስ ጸገበ ሰብ ስሕቕ፣ ምስ ጸገበ ሰብ ከዓ ጫረቕ እምበር፣ ምስ ጸገበ ከዓ ሰብ ስዕስዕ እምበር፣ ምስ ጸገበ ዶ ኢዱ ወስድ? ናይዚ ዓዲ ባህሊ ኣይኮነን፣ ናትና ከዓ ባህሊ ኣይኮነን። ካበይ ዳ ይመጽእ እዚ ባህሊ? እዚ እንታይ ውልቃዊ በደል ይበሃል። ኣብዚ ንዓኻ ይብድለካ ኣሎ እቲ ስደት። ስደት ክንብል ከለና ቀስ ኣቢሉ ዝቐትል መድሃኒት እዩ። ስደት ክንብል ከለና ንዓሻ ንግደት፣ ንለባም ግን ውርደት እዩ። ግን ምናልባት እቶም ከምኡ ዝገብሩ ዘለዉ ኣተዓባቢኦም ዝበደሎም ኤርትራውያን ስለ ዘይረኣና ኤርትራውያን ክንብሎም ኣይንኽእልን። እንተኾይኖም ግን እዚ ኣብዚ ስደት ግን ይብድሎም ኣሎ። ንርእሲኦም ተበዲሎም ከዓ ንስድራ ቤቶም ከዓ ይብድሉ። ወዲ ክስቶ ጓል ክስቶ ዝበሃል እውን ኣሎ። ግን ንሕና መን ኢና? ካበይ ኢና መፂና? ቅድም ድሓር ዝዛረበና ዘሎ እንታይ እዩ? ምናልባት እዚ ካብዚ ናይ ሃገር ምድጋፍ ምቋም እውን ውፃእ እስኪ፣ ውፃእ እስኪ፣ ካብኡ ንውፃእ ጠቕላላ። እስኪ ናይ ሓባር ንሕሰብ፣ እስኪ ናይ ምዕባለ ንሕሰብ፣ እስኪ ናይ ብልፅግና ንሕሰብ። እዚ ኩሉ እዚ እንድሕር ካብዚ ወፂና፣ ንሕና መምፂና ስደት ቅድም እንታይ እዩ? ገንዘብ ክንኣሪ ኢና መፂና፣ ናብራና ክነማሓይሽ ኢና መፂና። ምስ መን ኮንካ ኢኻ? እንዳተባኣስካ እንዳፀረፍካ ኣይኮነን። እንታይ ደኣ ምስቲ ቅድሚት ዝመፀ ሓውኻ ወይ ኣብዚ ዝተወልደ ሓብትኻ ሓውኻ እንታይ ክገብር ኣለኒ? ሓግዙኒ፣ መበገሲ ሰልዲ ሃቡኒ፣ ኣነ ክብገስ ደልየ፣ ከምዚ ስራሕ ደልየ፣ ከምዚ ክገብር ደልየ፣ ኣነ ታክሲ ክገዝእ ደልየ፣ እሞ ማኪና ክገዝእ ደልየ፣ ገንዘብ ሓግዙኒ፣ ኣነ ቀስ ኢለ ክኸፍለኩም፣ ክረዲት ሃቡኒ። እዚ ይበሃል እኮ እዩ። ዘይበሃል ኣይኮነን። ብባህልና ይበሃል እኮ። ኣብ ዓድና እውን ከምኡ ተለቂሕካ ስራሕ ትጅምር። ኣብዚ እውን እኮ ክትጅምር ትኽእል ኢኻ። እንድሕር ንፉዕ ኮንካ፣ ኣክቲቭ ኮንካ፣ ኣነ ታክሲስታ ክኸውን ደልየ እሞ ማኪና መግዝእ ስኢነ ሓግዙኒ። ንመን? ነቶም ትቐርቦም ኣብዚ ዓዲ ዘለዉ ኣለዎም ዝበልካዮም። ብምንታይ? ኣነ ወርሒ ወርሒ ሰሪሐ ከፍለኩም፣ ንዓይ ግን ሕልፍለይ። ኤርትራዊ ብባህሪኡ ሰሪሑ ክኸፍል ከዓ ባህሪ እዩ። ኣብ ከምኡ ምዕባለ መን? ዝኾነ ኤርትራዊ። ወዲ መን? ዝኾነ ኤርትራዊ፣ ደምን ዓፅምን ኤርትራዊ ዘሎ። እስኪ ናብዚ ንመለስ። ንግደፎ እስኪ፣ ዝግደፎ እዚ ምቅዋም ምድጋፍ ዓቕምና ኣይኮነን። ነፍሲ ወከፍ ኤርትራዊ ኣብዚ ማስ ሚድያ እንተተዛረበ፣ ኣብ ማስ ሚድያ እንተገዓረ፣ ናይ ብዛዕባ ፖለቲካ፣ ብሳይነስ ፖለቲካ ዝተመረቐ ሰብ እዩ። ብሳይነስ ፖለቲካ ዝተመረቐ ሰብ ከዓ ፈቃር እዩ፣ ለዋህ እዩ፣ ጠርናፊ እዩ፣ ሓቋፊ እዩ። እናተፃረፈ ኣይኮነን ዝኸይድ፣ እናተሃራረመ ኣይኮነን ዝኸይድ። እዚ ፀወታ ናይ ማንቸስተር ወይ ከዓ ናይ ኣርሰናል ገለ መለ ትብልዎ፣ እዚ ምሸት ትበኣስዎ፣ ክስቶ ስዒራ፣ ክስቶ ስዒራ ትብልዎ፣ እቶም ከምኡ ወልፊ ዘለኩም፣ ከምኡ ኣይኮነን ፖለቲካ። ንሕና ንደልያ ዘለና ሃገር ውሕስቲ ክትከውን ሃገር ኢና ንደሊ። ንሕና ንደሊ ብዲሞክራሲ ክትመሓደርዎ፣ ግን ቅድም ዲሞክራሲ ንሕና ክንኣምን ኣለና። ቅድም ዲሞክራሲ ካባና ክጅምር ኣሎ። ስልጣን ከይሓዝካ ዲሞክራሲ ኢልካ ኣፍ ኣቦኻ እንድሕር ትዘብጥ ኮንካ፣ ወይ ጨጉሪ ኣዴኻ እንድሕር ትምሕቕ ኮንካስ ከመይ ጌርካ ኢኻ ደሞ እንድሕር ብረት ሒዝካ፣ እንድሕር ስልጣን ሒዝካ እንታይ ትገብር? ሶማል ትቕየር፣ ዳዕሽ ትቕየር ማለት እኮ እዩ። ስለዚ ቅድም ቀዳድም ንሕና መፂእናዮ ዘለና ቀዳማይ ዓለም ይኹን ዋላ ካልኣይ ዓለም ይኹን፣ ቅድም ንስኻ ንዑ ክትመስል እንድሕር ትኽእል ኮንካ፣ ቅድም ንስኻ እንታይ ምቅዋም ኣሎ ድዩ? ምድጋፍ ኣሎ ድዩ? ኣብ ኣሜሪካ ፖለቲካ ክተሃራረሙ ሪኢኹም ትፈልጡ? ፀጋም የማን ተባሂሎም ኣብ ኩሉ ዓለም ኣሎ ፖለቲካ። ተሃራረሙ ሰሚዕኩሞም ኣይትፈልጡን። ተሃራሪሞም ብበትሪ ኣይረኣኹምን። የለን ከዓ። ኣብ ሙሉእ ዓለም የለን። እዚ ሕጂ እንታይ እዩ? ሓደ እቲ ናይ ስነ ምግባር ናይ ፖለቲካ እዩ። ፖለቲካ ክንብል ከለና ከዓ ነቲ ዘሎ ጉድለት እዝን እዝን ኣሎ እሞ ኣነ ከዓ ነዚ መሊአ ክኸይድ እየ። እዚ ጎዲሉ ኣሎ እሞ እዚ ከዓ ክገብሮ እየ ኣነ እዩ። ኣብቲ ምርጫ ክቐርብ ከሎ፣ ኣብቲ ውድድር ክቐርብ ከሎ። ንሕና ግን ኣብ ከምኡ ኣይኮንናን ዘለና። ሓደ ካብቲ ባህሊ ጠቕላላ ወፂና። ባህልና ፍቕሪ እዩ ኩሉ ነብሱ። ባህልና ቁርዑይ ዝኾነ፣ ዲሞክራሲያዊ ዝኾነ፣ ሕድሕድ ተኸባቢሩ ዝኸይድ፣ ሕድሕድ ተጣሚሩ ዝኸይድ፣ ሕድሕድ ተሓጋጊዙ ዝኸይድ፣ ድኻ ዝሕገዘሉ፣ ዝሓዘነ ዝድበሰሉ፣ ዝተመርዓወ ከዓ ዝምረቐሉ እልል ዝብለሉ ዘመን። ከምኡ እዩ ባህልና። ኣበይ ኢና ግን ዘለና ሕጂ? ኣብ ዘየለ ባእሲ ነቦኻ ዝኣክል ትሃርም? በየን ኢኻ ዓቢኻ እሞ? ብምንታይ መን የዕቢካ? እዚ ናይ ሃገር ኣይኮነን። ነቦኻ ሃገራዊ እንድሕር ትሃርሞ ኮንካስ ንመን ደኣ ኢኻ ክትመርሕ? እመን ኣይትእመን፣ ዝኣመነ ብሴፍ ዝኸሓደ ብሴፍ ዝበሃል ኣሎ። ንዓኻ እንታይ ኢለ ክኣምነካ? እንታይ ዝገበረ እዩ ማዕረግ ሰብኣይ ወዲ 70 ወዲ 80 እንታይ ዝገበረት ኣዲኣ ጓል 60 ጓል 70 ትህረም? ኣብ ምንታይ ውዒላ? ዋላ ሕማቕ ተዛረብ ኮይንዋ፣ ዓቕማ ኮይንዋ። ዋላ ሕማቕ ዛረብ ዓቕሚ ኮይንዎ እዩ ዝበሃል። ንስኻ ግን እንድሕር ካልእ ደሊኻ ሓያል ዲፕሎማሲ ዘለኹን ኣቦ ከምኡ ኣይኮነን። ንሕና እኮ ከምዚ ኮይንና እዩ፣ ንሕና እኮ ከምዚ ጎዲልና እዩ፣ ንሕና እኮ ከምዚ ኮይንና ኢና፣ ንሕና እኮ ከምዚ ኮይንና ኢልካ ክተረድኦ ትኽእል ኢኻ። ኣይፋልካን ዝወደይ እዚ ደኣ እዚ እንዲ ኢሉ ክረዳእካ ንስኻ ናይ ሓሳብ ውድድር ክትገብር ትኽእል ኢኻ። ዝኣመነ ሴፍ ዝኸሓደ ብሴፍ ዝበሃል ግን ኣሎ ድዩ ብዛዕባ ዲሞክራሲ ማለት ዳዕሽ እዩ። ነቦኻ እንዳቐተልካ እንዳሃረምካ ዲሞክራሲ ማለት ነዴኻ እንዳፀፍዓኻ እንዳፀረፍካ እዚ ዲሞክራሲ ድዩ? ኣብ ኤርትራ ከምኡ ክትከል ትደልዩ ኣለኹም? ከምኡ ዘለዋ ባህሊ ዘለዋ ሃገር ኣይኮነን። ከምኡ ዘለዋ ሃገር ህዝቢ ዘለዋ ኣይኮነን። ህዝብና ብስነ ስርዓት ብባህሉ ተመርኪሱ ብባህሉ ተመሪሑ ኣብ ውሽጢ ባህልታትካ ኩሉ ዝሓቆፈ ዲሞክራሲያዊ ኣብ ውሽጡ ባህላዊ ቅዋም ኣለዉ፣ ባህላዊ ዲሞክራሲያዊ ኣሎ፣ ባህላዊ ሕጊ ኣሎ፣ ባህላዊ ቤት ፍርዲ ኣሎ፣ ባህላዊ ዳኛ ኣሎ፣ ባህላዊ ፖሊስ ኣሎ ኣብቲ ውሽጢ። ንዝተባእሱ ፖሊስ ዘይኮነስ ህዝቢ ኣሎ፣ ፖሊስ ናይ ገዛ ርእሱ፣ ዳኛ ኣሎ ናይ ገዛ ርእሱ፣ ቤት ፍርዲ ኣሎ ናይ ገዛ ርእሱ። ኣብ ባህሊ እዩ። እዚ ባህሊ እዚ ብኩሉ ዝቆመ እንድሕር ኮይኑ ኩሉ ኣሎ ውሽጢ ባህሊ። እሞ ዲያስፖራ ደኣ ከምኡ ኣለና? ከምኡ የለን። ስለምንታይ ከምኡ ዘይኮነ እንተኢልካ ግን መልሲ ኣሎ። ምናልባት ይብድል ዘሎ እዚ ስደት ክንብል ተዓባቢኡ ዝበደሎ ሰብ የለን፣ ግን ኣብ ስደት ዝብድሎ ከይህሉ። ናይ ብሓቂ ከ ኤርትራውያን ድዮም እቶም ከምኡ ዝገብሩ ዘለዉ? ናይ ብሓቂ ከ ኤርትራውያን ድዮም? ሓደ እቲ ዘየድሊ ፀርፊ ንፃረፎ ዘለና፣ ዘየድሊ ስነ ምግባር ንገብሮ ዘለና በሎ። ረኸብካያ መገዲ ሸርሙጣ ትባነ ድያ? ወዲ መን ኮንካ ስኻ? ነቦኻ መፂኻ ትሃርሞ? ዋ፣ ወዲ መን ኮንካ? ንምንታይ ክትገብር ኢኻ? እንታይ ዕላማኻ? ኣብ ባህልኻ የለን፣ ኣብ ሕግኻ የለን፣ ነዚ ዘለኻዮ ዓለም እውን የለን። እናሃረምካ ዲሞክራሲ ስፍን ትብል የለን ሰብ። ተሃሪመ ኢልካ እንዲኻ ኣብ ዓዲ ትጥርዕ ዘለኻ። ተቐጥቂጠ ኣነ ሃሪሞምኒ ዲሞክራሲ ደየለ ኮይነ ተኣሲረ፣ ቅዋም ደየለ ኮይነ እንዲኻ ትብል። ኣብዚ ደኣ እንታይ ናይ እንዳመን ቅዋም እዩ? ህረም ድብል ቅዋም ኣለካ? ፅረፍ ድብል ቅዋም ኣለካ? ናይ መን ባህሊ ኢኹም ተምፅኡ ዘለኹም? እቶም ከምኡ ትገብሩ? ኣነ ናይ ብሓቂ ኤርትራውያን ኣይብልን እየ፣ ግን ኤርትራውያን እንተኾንኩምስ ካበይ እዩ መፂኡ? ናበይ ገፁ ይኾን? ናበይ ገፅና ኢና ክንኸይድ ዘለና? ናበይ ገፅና ኢና? እስኪ ንሕሰብ ንመራመር። ኣብ ሓዘን ፍልልይ እንተመፅዩ፣ ኣብ መርዓ ፍልልይ እንድሕር መፅዩ፣ ኣብ ሓዘን ከምቲ ናይ ቀደም እንድሕር ዘይከይድ ኮይኑ፣ ኣብ መርዓ እንድሕር ከምቲ ናይ ቀደም ዘይንኸይድ ኣለና፣ ናበይ ገፅና ዳ ኢና ንኸይድ? ባህሊ እኮ ሓንሳእ ሸተት እንተኢልካ ኣብ ኣሜሪካ ነዚ ናይ ኤርትራ ባህሊ ከምፁ 150 ዓመት ተሪፍዎም ኣሎ። ነዚ ናትና ኤርትራ ክምለሱ ናብዚ ዘለናዮ ባህሊ፣ ናብዚ ፅጉምን ሽጉርን ዝሕግዝ ባህሊ፣ ናብዚ ዝተባእሰ ዝዓርቕ ባህሊ፣ ናብዚ ዝተቓተለ ዝሽምግል ዝዓርቕ ባህሊ፣ ነዚ ጠመየን ዝዓረቐን ዝሕግዝ ባህሊ፣ ናብዚ ሓወይ ሓብተይ ድብል ባህሊ። መዓስ እያ ክትመልሶ ኣሜሪካ? ኣይትበልዎ ንስልተ 150 ዓመት ትወስድ ኣላ ኸውን። እዛ ንሪኣ ዘለና ዘመን ግን ከምኡ ኣይኮነትን። 150 ዓመት ንሳቶም ብገዛ እዮም ንዓና ሓሊፎምና እምበር ብስነ ሓሳብ ባህሊ ንዓና ኣይሓልፉናን እዮም። ኩሉ ግዜ ዝዛረብሉ ንሕና ንኣሜሪካ ይኹን ነዘን ኤውሮጳ ብ150 ንሓልፍ። ብምንታይ? በዚ ሃብታም ዝኾነ ባህልና። ካልእ ኮለል ከይበልና። ኣብ ኤርትራ ቅዋም የለን ገለመለ ጓል ተዓመፅ ኣበይ ኢኻ ትኸይድ? ሕጊ ኣሎ ኣብቲ እንዳባ። 28 ዓመት ገይሩ መንግስቲ ኣብ ዝመፅእ ቅድሚ እንታይ ገይሩ መሓደር ነይሩ ህዝቢ ኤርትራ? ብናይ ጣልያን፣ ብናይ ጃፓን፣ ብናይ ኦሮሞ፣ ብናይ ኣምሓራ? ኖ፣ ናይ ገዛእ ርእሱ ኣሎ። ጓል ክትፋታሕ ከላ ናታ ሕጊ ኣሎ፣ ክትምርዖ ከላ ናታ ሕጊ ኣሎ። እቲ ባህልና ናትና ሕጊ ውዕል እንዳባ ሕጊ ዝፀደቀሉ ካብኡ ወፅእ ኢልካ ኣይትኸይድን ኢኻ። ምኽንያቱ ሕጊ ነቲ ህዝቢ ንሃብታም ንድኻ ንኹሉ ኣምሓሪ ድኸይድ። ሃብታም ኢልካ ቢዕቢዕ ኣይትብልን ኢኻ ብኤርትራ። ቢዕቢዕ ዝበሃል እዩ። ንኣብነት ኣብ ገለገለ ዞባታት ቤለው ኣይፍቀድን። ቤለው ኣይፍቀድን። ቤለው ዝገበረ ሰብ ናቱ መቕፃዕቲ ኣሎ። ኣይፍቀዶን እዩ። ድኻ ኩን ሃብታም። 12 ዝበሃል ኣሎ ባጊዕ ኣጣል ድሕረት ኣይግበርን እዩ። ኣብ ገለገለ ዞባታት ኣሎ። ከም ሕጊ ዝፀደቐ ናይ እንዳባ ሕጊ። ነዚኣ ፈንጠር ኢሉ ዝሰግራ ሰብ እዩ። መንግስቲ ድሌቶም ግበሩ፣ ንምንታይ ትኽልክልዎም ኢሉ መንግስቲ እውን ኣይብል። ንዓይ በታ መንግስቲ እውን በኣ ተኸልኪሉ ይኽእል። ነቲ ህዝቢ ማዕረ ዝኾነ ዲሞክራሲያዊ ዝኾነ ኣተሓሳስባ ዘለዎ ሓያል ዝኾነ ባህሊ ኣለና። ባህልና ኩሉ ኣብ ውሽጢ ዝሓቆፈ እዩ። ንባህልና ጥሒስካ ካልእ ባህሊ ክተጥሪ እንድሕር ትኸይድ ኮንካ መን ኢኻ ወዲ መን ኢኻ እውን ኣይትፈልጥን ኢኻ ዘለኻ። ካብ ኩሉ ኣነ ፀሊኦ ዘለኹ ግን እዚ ካብ ባህልና ወፃኢ ምትህርራም። ካባና ንዝዓቢ ባህልና እዚ ጌጋ እዩ። ዋላ ኣብዚ ዓለም ንነብር ሓያላት ንኸውን፣ ዋላ ስፖርት ትሰርሑ ትኾኑ፣ እቶም ስፖርት ትሰርሑ ከምዚ ትገብሩ፣ ኣፍ ልብኹም ንፋሕ ክኸውን፣ ቢዕቢዕ ትብሉ ትኾኑ፣ ግን ከምኡ ዝበሃል የለን። ካብቲ እምነታዊ ባህልና ክትወፅእ የብልካ። ሓይሊ ኣለኻ፣ ሓይልኻ ኣብ ካልእኻ ተደሊኻ መንደቕ ተጓነፅ፣ ተደሊኻ መንደቕ ተጓነፅ። ሓይሊ ኣለካ፣ ሓይሊ ነቦኻን ነዲኻን ኣይተርእዮን። ዝኾነ ኣቦኻን ኣዴኻን ንዓኻ ዝወለደካ ማለት ግን ኣይኮነን። ካባኻ ንዝዓቢ ኣቦ እዩ፣ ካባኻ ንትዓቢ ኣደ። ካባኻ ንዝዓቢ ኣያ እዩ፣ ካባኻ ንዝትዓቢ ኸዓ ሓትነኻ እሞኻ ንበላ ማለት እዩ፣ ወይ ዓባይ ሓፍትኻ ማለት እዩ። እዚ ናትና ባህሊ ገዲፍካ ኣብዚ መፂእናዮ ዘለና ካልእ ባህሊ ክነተኣታቱ ተኮይንና ፅቡቕ፣ ሕራይ ፅቡቕ ተኮይኑ፣ ግን ኣቦን ኣዲኦም ዝሃርሙ እውን ኣይረኣን። ምናልባት ዝቐትሉ ክህልዉ እንተጸለሉ ብድሮጋ ብገለ፣ ግን እዚ ንሕና ንገብሮ ዘለና፣ እዚ ንሕና ንኸዶ ዘለና ናበይ ገጽና ከም ንኾነ መጀመርያ ኣነ ኩሉ ግዜ ሓደ ሓደ ግዜ ኣሎ እዚ ስደት ቀስ ኣቢሉ ከም ዝቐትል ነብስኻ ክትፈልጣ ተደሊኻ፣ እንታይ ትገብር ከም ዘለኻ ክትፈልጣ ተደሊኻስ ኣሎ ገለ ነገር። ሕጂ ጽቡቕ ኣለኻ ኣብዚ ገዛ፣ እስኪ ነቲ ልቺ ኣጥፋእ ኣጥፋእ ኣብሎ፣ ጸልማት ፈትኖ እስኪ፣ እንታይ ኢልካ ኢኻ ትሓስብ? ኩላህና ንስራሕ ንጎይ ኢና፣ ኩላህና ንጎይ ኢና ንምንባር። ንነብሱ ዝሓስብ ሰብ ግን የለን። ፍርቂ ሰዓት ንነብሰይ ሓሲበላ እየ ዝብል ሰብ የለን። ንነብሱስ ፍርቂ ሰዓት ዝሓስበላ ሰብ የለን። ዝበዝሕ ሰብ እንታይ ተድልያ ህይወትካ? እንታይ ክገብረላ? ኣብ ምንታይ ውዒላ? ሎሚ እንታይ ክኽሕሳ ንህይወታ ይብል። ንጽባሕ ይብል። ኣሎ ድዩ የለን ንጽባሕ ዝበሃር እዩ ኢልካ ጉያ እዩ። ንነብስኻ ግን ሙሉእ መዓልቲ እንታይ ክትገብረላ ኣለካ? ኣብ መዓልትስ እንተሓመቃስ ብዛዕባ ነብስኻ ፍርቂ ሰዓት ክትሓስብ ኣለካ። ሎማዓንቲ እንታይ ኣወንታ ጌርካ? ሎማዓንቲ እንታይ ኣሉታ ጌርካ? ሎማዓንቲ እንታይ ጽቡቕ ነገር ጌርካ? ሎማዓንቲ እንታይ ሕማቕ ነገር ጌርካ? ሎማዓንቲ እንታይ ክትገብሮ ዝግባኣካ ጌርካ? እንታይ ክትገብሮ ዘይግባኣካ ኸ ጌርካ? እዚ መኣረምታ ተድልዮ ንህይወትካ። ብዛዕባ ነብስኻ ፍርቂ ሰዓት ኣብ መዓልቲ እንድሕር ትሓስብ ኮንካ ሃብታም ኢኻ። ካብቲ ትእክቦ ዘለኻ ገንዘብ ኣብ ባንኪ፣ ካብቲ ትጎዮ ዘለኻ ንጎን ምሸትን ንዓኻ ሓደ ሃብታም ዝኾነ ሓሳብ ኣለካ። ወዲ ሰብ ክነብር እንተኾይኑ ኸዓ ብሃብታም ኣተሓሳስባ እምበር ብሃብታም ገንዘብ ኣይነብርን እዩ። ሃብታም ኣተሓሳስባ ዘለዎ ግን ምስ ኩሉ ተጠርኒፉ ክነብር ዝኽእል ሰብ፣ ምስ ኩሉ ሓወይ ሓብተይ ኢሉ ክነብር ዝኽእል እዩ፣ ብፍቕሪ ክነብር ዝኽእል እዩ። ምኽንያቱ ኣተሓሳስባ ሃብታም እዩ። ስለዚ ንነብሳ ክንደይ ሰብ እኮ ጎያ ኣላ፣ ክዳና ዘይትቕይር፣ ዓመተ ምሕረቱ ዝሓለፈ ሃምበርገር እንዳበልዐት ኢላ እኮ ስኢላ ገንዘብ ተእክብ ኣላ እኮ። ጽባሕ ንግሆ ናይ ኩሊት ሒዝዋ ዶ፣ ናይ ሽኮርያ ዶ፣ ናይ ደም ብዝሒ ሒዝዋ ኢላ ገዲፋቶ ትኸይድ ትገንዘብ። ምኽንያቱ እታ ፍርቂ ሰዓት ትበሃል ስለ ዘይሓሰበላ እዩ ነብሱ። ንምንታይ ኢኻ ትጎይ ዘለኻ? ጥዑም ክትበልዕ። እንታይ ትጎይ ኣለኻ? ጥዑም ጽቡቕ ክትክደን። ከለኻ እንተዘይተኸዲንካ፣ ከለኻ ጽቡቕ ጽባሕ እሞ ካልእ ኣሎ። ነብስኻ ናትካ ኣይኮነትን፣ ነብሲ ወከፍ ሰብ ክፈልጦ ዘለዎ። ዋና ኣለዋ ነብስኻ። ናይ ሎማዓንቲ ኢኻ ክትገብር ዘለካ እምበር ናይ ጽባሕ ኣይኮነን። ወዲ ሰብ ንጽባሕ ኢሉ ኣይነብርን። እዚ ሓደ ካብቲ ንነብስና ፍርቂ ሰዓት ዘይምሕሳብ እዩ። ወዲ ሰብ ናይ ሎማዓንቲ እንተሓሲቡ እዩ ሎማዓንቲ እንታይ ከም ዝገበረ፣ እንታይ ከም ዝበልዐ፣ እንታይ ከም ዝሰተየን ዝፈልጥ። ሎሚ ጽቡቕ እንተበሊዑ፣ ጽቡቕ ተተኸዲኑ፣ ንሎማዓንቲ ዝሰርሖ ኸዓ መሃይኡ ይፈልጥ ማለት እዩ። ወይ ኣወንትኡ፣ ኣሉትኡ፣ ወጻኢኡ፣ ኣታዊኡ ኸዓ ይፈልጥ። ምእካብ ጥራይ ምጉያይ እንድሕር ርኢኹሞም ግን ኣብ መጨረሽኡ እዛ ንሪኣ ዘለና እዛ ዓለም እናኸፈአት እምበር እናጸበቐት ኣይትኸይድን እያ ዘላ። ኩላህና መስተውዓልቲ እንተኾይንና ግን ነብሲ ወከፍ ሰብ ኣብ ነብሱ ክሓስብ ኣለዎ። ሕጂ እቶም ንጋገ ኣለና ንብል ዘለና፣ ካብ ባህልና ንወፅእ ኣለና ንብል ዘለና ንረኽቦ ኢና እቲ ጌጋ። ንምንታይ ንሰብኣይ ሃሪመ እንድሕር ኢሉ፣ ንምንታይ ነዛ ሰበይቲ ፀሪፈያ እንድሕር ትብል ኮንካ ክትረኽቦ ኢኻ ጌጋ። ብድሕሪኡ ግን ክትክሕስ እዩ ዘለካ፣ ቅሬታ ኢኻ ክትሓትት ዘለካ። ብቅሬታ ዘይሕፀብ ሓይጣት የለን፣ ብቅሬታ ዘይሕፀብ ፅልኢ የለን። ከይድካ ነቲ ዝበደልካዮ ሰብ ኣነ ቅሬታ ምባል ናይ ዓሸሺ ኣይኮነን፣ ናይ ለባማት እዩ፣ ናይ ፍርሒ ኣይኮነን፣ ናይ ኣዝዮም ቁርፁፃት ሃብታማት ዝኾነ ስነ ሓሳብ ዝውንኑ ሰባት እዩ። ነብሲ ወከፍ ኣብዚ ዘለናዮ ባህልና ኣብ ኤሪትራ ዘሎ መነባብሮ ብሓንቲ ክዳን ክልተ ክዳን ሰብ ይኸይድ። ኣብዚ ርማድዮ ናይ በይኑ ፍርቁ ቁፅሩ ዘይትፈልጦ፣ ፍርቁ መልክዑ ዘይትፈልጦ ስቕ ኢልካ ትእክቦ ምንባር እዩ። ስነ ሓሳብ ጥራሕ ስለ ዘየለይ ምንባር ምንባር። በዓል 10,000 ይነብር እያ ወርሒ፣ በዓል 10 ቅርሺ ኣብ መዓልቲ እውን ይነብር እዩ። ምንባር ምንባር እዩ። ግን ኣብቲ ምንባር መዓልታዊ ንነብሱ ዝሓስበላ ሰብ ይነብር እዩ። ጥራይ ገንዘብ ክእክብ ድጎይን በታ 10 ቅርሺ ገይሩ ሎማዓንቲ እንታይ ክድረር ኢሉ ዝሓስብ፣ ምስ ተደረረ ከዓ እንታይ ተሓጒሳ ነብሱ ድፈልጥ ሰብ ተሎ እሱ እዩ ጥንካው። ስለዚ ነዚ ስደት ክንብል ከለና ኩሉ ግዜ ምስ ሓወይ ሓብተይ ዝበሃል ሓደ ኣብቲ ባህልና ኣሎ። ኣብ ባህልና እንድሕር ተመሊስና ባህልና ኣዝዩ ሃብታም ዝኾነ ቀዲሕኻ ዘይውዳእ ባሕሪ ውቅያኖስ እዩ ባህልና። ሓልየት ኣብኡ ኣሎ፣ ፍቕሪ ኣሎ፣ ሕድሕድ ምክብባር ኣብኡ ኣሎ፣ ዝተፀገመ ምሕጋዝ ኣብኡ ኣሎ፣ ዝተሸገረ ምኽባር ኣብኡ ኣሎ፣ ነቦኻ ምኽባር ኣሎ፣ ነዴኻ ምኽባር ኣሎ፣ ካባኻ ንዝዓቢ ኣያይ ኣብሻይ ምባል ኣሎ ኣብቲ ውሽጢ ባህሊ። ንዝተባእሰ ሰብ ዳኛ ኣብኡ ኣሎ፣ ፖሊስ ኣብኡ ኣሎ፣ ቤት ፍርዲ ኣብኡ ኣሎ ኣብቲ ውሽጢ ባህልና። ቅዋም ኣብኡ ኣሎ፣ ሕጊ ኣብኡ ኣሎ፣ ዲሞክራሲ ኣብኡ ኣሎ ኣብቲ ውሽጢ ባህልና። ጓል ብሓይሊ ዝበሃል የለን ሎሚ። ዲሞክራሲ እዩ። ኣብ ውሽጢ ባህልና ብሓይሊ ተመንጢላ ትኸይድ ጓል የለን። ብሓይሊ ጓል ተዓሚፃ ትኸይድ የለን። ናብ ፖሊስ ገለመለ የብፅሓካ ድዩ? ባህሊ ኣሎ ናቲ በዓል። ስለዚ ክብረ ንፅህና እንድሕር ብሓይሊ ተጋሲስካ ብሓይሊ ከይፈተኻ በፍንጫ ትምርዓዋ። እዚ ብሓይሊ ትገብሮ ብሓይሊ ኢኻ ትገብሮ ንስኻ። ምኽንያቱ ኣብቲ ውሽጢ ባህሊ ሕጊ ስለ ዘሎ በቲ ሕጊ ኢኻ ትገብሮ። ክትእክብ ኣለካ ወይ ክትክሕሳ ኣለካ። ጓል ጤል ኣይኮነትን፣ ጓል በጊዕ ኣይኮነትን። ኣብቲ ውሽጢ ክብሪ ኣለዋ እታ ጓል ኣንስተይቲ። ስለዚ እዚ ምስ ባህልና ዝተኣሳሰር፣ እዚ ከዓ ኩሉ ግዜ ምስ ክብርታትና ድኸይድ ይኩን፣ ኣብዚ ስደት ግን ይሃስየና ዘሎ ይመስለኒ። ሓደ ንከባበር፣ ኩላና ንፋቐር፣ ኣይንዓሹ። እዚ ስደት ቀስ ኣቢሉ ዝቐትል መድሃኒት እዩ። ዓሌትነት ዝበሃል ኣሎ። ዓሌትነት ቅተሎ ቅድም ኣብ ሓንጎልካ። ኣውራጃነት ዝበሃል ኣሎ። ቅተሎ ቅድም ኣብ ሓንጎልካ። ንዑ ቅተሎ። እሱ ቀዳም ጸላኢ ንዓኻ። ቅተሎ። ንስኻ ኤርትራዊ ኢልካ እመኖ ንሓንጎልካ። ነቶም ከምኡ ኢሎም ዝርብሹኻ ቫይረስ ቅተሎም ቅድም። ከም ዘይትስኡ ግበሮም። ኣነ ኤርትራዊ እየ ክትብል ኣለካ። ንስኻ ካብ ዝኾነ ሰብ ከም ደይትበልጽ ንነብስኻ እመን። ሰብ ሰብ እዩ። ኤርትራዊ ኸዓ ኤርትራዊ። ዝኾነ ኤርትራዊ መንነት ዘለዎ ደምን ዓጽምን እሱ እዩ። ካባኻ ኣይትበልጽ፣ ካብኡ ይትበልጽ፣ ካብኡ ይትሕይል፣ ካብኡ ይትነፍዕ። ብትምህርትኻ ጥራይ ጸብለልትነት ክህልወካ ይኽእል። ብመንነትካ ግን ካብ ነፍሲ ወከፍ ሰብ ኣይፈልጥን። ኣነ ካብ ኢሉ ይበልጽ እየ መንነተይ። ኤርትራዊ ብኤርትራዊ ኸዓ ደመይ ዓጽመይ። ካብ ነፍሲ ወከፍ ኤርትራዊ ኣነ ኣይበልጽን። ኣብኡ ኸዓ ክኣምን ኣለኒ። ነቲ ኩሉ ሕማማት ክቐትሎ ተኾይነ ኣውራጃ ክቐትል ኣለኒ፣ ዓሌትነት ክቐትል ኣለኒ፣ ሃይማኖት ክቐትል ኣለኒ። ኣነ ኣነ ምባል እውን ክንቀትሎ ኣለኒ። ነዚ ቀቲልካ ኢኻ ንስኻ ክትዕወት ትኽእል። ስለዚ ነዚ ኩሉ እዚ ዝግበር ዘሎ ካብ ባህልና ወፃኢ ናበይ ገፅና ንኸይድ ኣለና? ኣሰካፊ ዝኾነ ትርኢኻ ቦኻ ይህረም እዩ ጌጋ። እቶም ከምኡ ዝገበርኩም ወይ ከምኡ ትገብሩ ብፍላይ ኣብ ኤርትራውያን እንድሕር ኮንኩም ዓገብ። ከይድኩም ነቶም ኣቦታት ይቕረ በልዎም። ከይድኩም ምስቶም ኣቦታት ተዓረቑ፣ ከይድኩም ምስተን ኣዴታት ተዓረቑ። ኣዴኻ ኣይትህረም እያ፣ ኣቦኻ ይህረም እዩ፣ ነውሪ እዩ። ዋላ እንተ ዘይሃረመካ ዓቕሚ የብሉን። እታ እውይ ዝበላ ግን ሰማይ ከይዳ ኣላ። ኣላህ ክሰምዓ እዩ፣ ኣምላክ ክሰምዓ እዩ። ንስኻ ኸ ኣበይ ኢኻ ክትከይድ? ጽባሕ ንግሆ ክትዓቢ ኢኻ፣ ክትጽፋዕ ኢኻ። ሓደስ እንታይ ይብሉ ኣቦታትና? ነቲ ወድስ ሓንጊርዎ ይኸይድ ነይሩ። ምስ ዓበኻስ እንታይ ክትገብረለይ ኢኻ ኢልዎስ፣ ከምቲ ነቦኻ ዝገበርካሉ። ነቦኡ ኸዓ እሱ እንታይ ገይርዎ? ብገደል ኣጽዲፍዎ። ከምቲ ነቦኻ ዝገበርካሉ ክገብረልካ ኢልዎ እቲ ወዱ። ሽዑ በኺዩ ሓዚኑ። ምኽንያቱ ነቦኡ ሕማቕ እዩ ገይርዎስ። ነቦኻ ሕማቕ እንድሕር ጌርካ፣ እቲ ትወልዶ ዘለኻ ከማን ባዕልኻ ክፈድየልካ። ሓደ ዓሻ ጎረቤት ነይርና፣ ኣነ ንሕና ዝዝከረኒ ሓቀኛ ታሪክ እዩ። ሓደ ዓሻ ጎረቤት ነቦኡ ክሃርሞ ክውጠጥ ሓዲሩ፣ ሓደ ሃላዩ ክነጋላግሎ ሓዲርና ሙሉ ለይቲ። ደሓር ደቂ ወሊዱስ እቲ ኣቦኡ እንታይ ኢልዎ? ደሓን፣ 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 ሕነ ድፈድዩለ ኣለዉ ባዕሎም ኢልዎ። ሕጂ እቶም ደቁ ብፍንስትራ ህድምዎ። ንዖም ክርኢ ከሎ ደኒኑ ይኸይድ ኣሎ። ብቐረባ ዝፈልጦ ሓደ ሃላይ እዩ። ነቲ ኣቦኡስ ክቐትሎ ኢሉ ጎዩ። ነቲ ኣቦኡስ ክሃርሞ ኢሉ ጎዩ። ዝረኣናዮ እዩ እዚ ሕጂ። እቲ ኣቦኡ ግን እንታይ ኢልዎ? ደሓን፣ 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 ንዓይ ሕነ ድፈድዩለ ኣለዉ። ምስ ወለደ ወዳ ሕነ ድፈድዩለ ኣለዉ። ሕጂ ብፍንስትራ ቅልቅል ተኢሎ ክሃድም ደሊ። ብጥራጡ ይስሕቁን እዮም እቶም ደቁ ማለት እዩ። ሕጂ እንታይ እያ ጸኒሓ ርኢኹሞ? ኢድ ሸናሒት ጸናሒት ኢሎም። ኢድካ እንድሕር ሕሊፍካ፣ ኢድካ ከዓ ልክዕ ጸኒሕ። ጽቡቕ ግበር ዝበሃል ንምንታይ ድያ? ንማንም። ኣቦኻን ኣዴኻን ኣኽብር፣ ዕድሜኻ ክነውሕ ኣብዛ ዓለም። ንዝኾነ ዓቢ ካባኻ እዩ፣ ነዴኻ ጥራይ ኣይኮነን፣ ወይ ነቦኻ ጥራይ ኣይኮነን። ንዝኾነ ኣያ ይበል። ጸጋይ እንድሕር ኣያና ኮይኑ ኣያ ክትብሎ ኣለካ። ወላ እንድሕር ተሃሪካ ኣያ ተጋጊኻ፣ ግደፈና ኢኻ በጃኻ ኢለካ ተጋጊኻ። ነያኻ ግን ክትሃርሞ ክትውጠጥ የብልካ። ኣያኻ ኣያኻ እዩ። ኣቦኻ ኣቦኻ እዩ። ሓሪቕካ እስኻ ጸርጸር እናበልካ ክትከይድ ትኽእል ኢኻ። ግን ክትተሃራረም ምስኡ ክትዋጠጥ ገለመለ መን እዩ ጅግና ክብለካ? ደንቆሮ እዩ ዝብለካ ሰብ፣ ዓሻ እዩ ዝብለካ ሰብ። ዝገደደ ኸዓ ካልእ ኢኻ ክተምጽእ ትኽእል። ምኽንያቱ ንዓኻ ዝበኣስ ዓቕሚ የብሉን። ንስኻ ሓዊ ሓዊ ጨን መንእሰይ ኢኻ። እሱ ግን ዓብዪ እዩ። ከምቲ ንስኻ ዘለኻዮ ደይኮን ልዕሌኻ ነይሩ ክኸውን ይኽእል እዩ። ዕድመ ግን ሓያል እዩ። እቲ ዘለዎ ዕድመኻ ንስኻ ክትበጽሖ ኢኻ ቀስ እንዳበለ እዩ ዝመጽእ። ስለዚ ኣብዚ ኩሉ ግዜ ኣዋልድና ኣወዳትና ኩሉ ግዜ ባህልና ሃብታም ዝኾነ ባህሊ ኣለና። ባህልና ኸዓ ኩሉ ጸጽቡቑ ዝሓቆፈ እዩ። ካብ ባህልታትና ወፂና ግን ኣብዚ ዲያስፖራ ኣብ ገለገለ ኣሰካፊ ዝኾነ ዝረአ ዘሎ፣ ነዚ ግን ኩሉ ግዜ ቁሊሕ ክንብሎ ኣለና። ቁሊሕ ክንብሎ ኸዓ ካብቲ ሓደ ንጸቢ፣ ካብቲ ሓደ ይጸቢ፣ ነፍሲ ወከፍና ነፍስና ንፈትሽ። ነፍሲ ወከፍና ኣቦኡን ኣዲኡን ዘኽበረ ካብ ገሃንም ጸልማት ወፅእ እዩ። ሓቂ ዝኾነ እየ ዝብለኩም ዘለኹ፣ ኣብ ኩሉ ሃይማኖትና እዩ። ኣቦኡን ኣዲኡን ዘኽበረ ሲ ካብ ገሃንም ሞት ወፅእ እዩ። ካብ ገሃንም ሞት ሲ ወፅእ እዩ። እዚ ስቕ ኢለ ኣይኮንኩን፣ ፍቱን ዝኾነ መድሃኒት ናይ ባህልና፣ ናይ ኣቦታትና፣ ናይ ምርቓ፣ ናይ ጸሎት፣ ናይ ስድራ ቤትና እዩ። ስለዚ ባህልና ኣዝዩ ቁርዑይ ዝኾነ ባህሊ እዩ። ኩሉ ኣለዎ ካብ ባህልና፣ ሕጊ ኣለዎ፣ ዲሞክራሲ ኣሎ፣ ቅዋም ኣለዎ፣ ሃብታም ዝኾነ ፖሊስ፣ ዳኛ፣ ቤት ፍርዲ ኣብ ውሽጢ ባህልና ኣሎ። ካብዚ ወፃኢ እንድሕር ንዕንድር ኮይና፣ ብፍላይ ኣብ ኣውራጃነት፣ ኣብ ሃይማኖትነት፣ ኣብ ዓሌትነት ኣይንእቶ። ንሕና ኤርትራውያን ኢና። ንሕና ካብ ዓድና ወፂእና ከምዚ ካብ ኣዴኻ ተፈሊኻ ክትቁዝም ክትበኪ ደይኮንካ፣ ደለካ ጠርኒፍካ ነዴኻ ክትርኢ ክትከይድ ኣለካ፣ ነቦኻ ክትርኢ ክትከይድ ኣለካ። ምኽንያቱ ኤርትራ ኣዴና እንድሕር ኮይና፣ ኣብ ኤርትራ ከይድና ከዓ ክንበኣስ ግዜ የብልና። ዓድና ናይ ባእሲ ሰብ ዓዲ ኣይኮነን። መንፈሱ ናይ ሰላም፣ መንፈሱ ናይ ፍቕሪ፣ መንፈሱ ናይ ነንሕድሕድ ሰሓቕን ጸወታን ጭፈራን። እዚ እዩ ናይ ዓድና። ስለዚ ኣብዚ ወፂና ካልእ ባህሊ ኣይነጥሪ። ናይዞም ዓዲ ባህሊ እውን ኣይሓዝናን ዘለና። ካበይ ኢና ንጥቀመሉ ዘለና ግን? ቅልፅምካ እንተሓበጠስ እንታይ ይብሉ? ዓሻሲ ቅልፅሙ እንተሓበጠስ ደሓየለ ኮይኑ መስሎ ዝበሃል ጌጋ እዩ። ቅልፅምካ ዋላ እንተሓበጥካ ነዴኻ ነቦኻ ግን ወስ ኣይትበሉ፣ ወስ ከ ኣይትበላ። ካብዚ ኩላህና ክንጥንቀቕ ኣለና። ንሕና እውን ክንዓቢ ኢና፣ ንሕና እውን ክንወልድ ኢና፣ ንሕና እውን ነቲ ሰም በፂሖሞ ዘሎ ክንበፅሕ ኢና። ኣብዚ ከዓ ፍርሃት ኣላህ ወይ ከዓ ኣምላኽ ክህልወና ግድን ባህልና እውን ይድርኸና እሞ ናይ ሎሚ ምሸት ኣርእስተይ ናበይ ገፅና ኢና ንኸይድ ዘለና ንብል። ኣብዚ ዲያስፖራ ቁሩብ ዝንብዕ ዝበለ ኣካይዳ ኣሎ። እቶም ከምኡ ዝገብሩ ኤርትራውያን ኣይብሎምን እየ፣ እንተኮይኖም ግን ክእረሙ ኣለዎም። ካብቲ ዘለዎ ከዓ ጠቕላላ ናብቲ ንቡር ህይወት ናይ ባህሊ ናቶም ፍቕሪ፣ ሓልዮት፣ ይቕሬታ ዘለዎ እንተተመለሱ ወይ እንተተመለሳ ተመራፂ ክኸውን ዝብል ርድኢት ኣለኒ። ስለዚ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብሪ ሞጎስ ነቶም ጀጋኑ ሰማእታትና። ንዖም ኢልና ከማን ክንከባበር ግባኣና። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብሪ ሞሳን ሓበን ንሰማዖም። ንዖም ኢልና ከዓ ሕቡናት ክንከውን ኣለና። ንዖም ክንሕብን እንድሕር ኮይንና ሕድሕድ ምክብባር፣ ሕድሕድ ምትሕልላይ ነንሕድሕድና። ዝኾነ ኤርትራዊ እዚ ኩሉ ቀቲልካ ኣውራጃነት፣ ዓድነት ቅተሉ። ኩሉ ነፍሲ ወከፍ ኤርትራዊ ናትካ መድሃኒት ተጠቐመሉ። ኣነ ኤርትራዊ ይብል። ንስኻ ብዘይካ ኤርትራዊ ምውፃእ ካልእ መድሃኒት የብልካን። ሓያል ስነ ኣእምሮኣዊ ኣቋውማ፣ ዓፅምኻ ደምካ ኤርትራዊ። ካብ ማንም ከም ዘይትበልፅ፣ ካብ ማንም ከም ዘይትሰንፍ ኤርትራዊ መንነት ዓፅምን ደምን ዘለካ ሓደ ዓይነት ከም ዝኾነ ንነብስኻ ይእመኑ። ከምዚኦም ዝብሉኒ፣ ከምዚኦም ዝብላኒ፣ ከምዚኦም ዝብላኒ፣ ከምዚኦም ዝብሉኒ፣ ከምኡ ዝበሃል እዩ። ኤርትራዊ ኤርትራዊ እዩ። ብኣበርክቶ ክንፈላለ ንኽእል፣ ብደረጃ ትምህርቲ ክንፈላለ ንኽእል፣ ብገንዘብ ሃብቲ ክንፈላለ ንኽእል፣ ብመንነት ግን ማዕረ ኢና ምስ ንኣድጊ። ኣብ ደቡብ ተወለድ፣ ኣብ ጋሽ ተወለድ፣ ኣብ ዓድዋ ተወለድ፣ ኣኽሱም ተወለድ፣ ዋላ ጎንደር ተወለድ፣ የመን ተወለድ፣ ኣሜሪካ ተወለድ፣ እንግሊዝ ተወለድ፣ ሓደ ዓይነት መንነት ኣለና። ደምን ዓፅምን እንተለካ ንደምን ዓፅምን ካብትን ካብትን ኣብሊፅካ ኣይትሪኦን ኢኻ። እዞም ጁስ ሪኢኹሞም ዶ? ጁስ ብዓፅሚ መርሚሩ ካብ ኢትዮጵያ ኣምፂኦም ኣምሓሩ ተጋሩ መበቆል ዘሎ ዓፅሚ ናይ እስራኤል ስለ ዘሎ ንሕና ከዓ ከምኡ ክንኣምን ኣለና። ስለዚ ካብ ባህልና ከይንውፃእ እናበልኩ ከምቲ ወትሩ ወትሩ ዓወት ንምንታይ? ሎሚ ንባህልና። ምስጋና ንመን? ንባህልና። ክብሪ ንመን? ንባህልና። ብልፅግና ንመን? ንባህልና። ኩላህና ከዓ ኣብ ባህልና ንእመን እናበልኩ በዚ ክገድፈኩም እየ። ፅን ኢልኩም ዝሰማዕኩምኒ ኣዝየ ኣኽብረኩም፣ ኣዝየ ከዓ ኣመስግነኩም። ሰሰናዩ ልዋም ለይቲ ኣብ ቀፃሊ ፕሮግራምና የራኽበና። ዓወት ንሓፋሽ።